ንኽንደይ ዘይክእሉ ሰፈይቲ ሞኽ ዶ ኢልካ ሓቀይ? ዘይዓቐንኪ ሽፎን ሰዲዶምልኪ ምሽ? ጽሬቱ ዘይሓለወ ክዳን በጺሑኪ ሓቀይ? ዝኣዘዝኩሞ ክዳን ሕላፍ ውራይ በጺሕኩም ዶ? ኢሳ ኣፍሮ ድረስ ኣብ መላእ ዓለም ንዝርከቡ ዓደግትን ሸየጥትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ጽፈቱ ዝሓለወ ክዳውንቲ ክበጽሓኪ፣ ዝተመስከረሎም ዲዛይነራት ክትመምዪ። ኢስት ኣፍሮ ድረስ ይኹን ምርጫኺ። መጠን ክዳንኪ ተለኪዕኪ ክትሰዲ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ክዳውንቲ ክትመርጺ። ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ። ኢስት ኣፍሮ ድረስ ይኹን ምርጫኺ። ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ዋጋ ከተወዳድሪ፣ ኢስት ኣፍሮ ድረስ ይኹን ምርጫኺ። ኣመና ትፍትው ብዘይ መዐየሪ ፊደል ዝስእነላ ክገልጸላ ፍቕሪ ብልበይ ዝበሃል ንሳ እውን ተንብቦ ስምዒት ኣለኒ ካልእ ዘይህቦ ንኻልእ ዘይህቦ ንኻልእ ዘይህቦ ንኻልእ ዘይህቦ ማንም ዘይርከቦ ትዕድልቲ ፈጣሪ ህያው ልኡል ኣምላኽ ወትሩ ተድላ ሓጎስ ብስሙ ዝባረኽ ትዕድልቲ ፈጣሪ ህያው ልኡል ኣምላኽ ወትሩ ተድላ ሓጎስ ብስሙ ይባረኽ። ህይወት ኣለኒ ህይወት ቅዱስ ናብራ ኣመና ኣላትኒ ኣመና ዘፍቅራ። ኦኬ፣ እዛ ምስሊ ርኢኹም ሓንቲ ቃል ስርሑለይ። እታ ቃል ሓንቲ እያ። 10 ካልኢት። ኣፍ ምልኣት ልቢ እዩ ዝዛረብ። ወዲእኹም ኢኹም። እዚኣ እንተሪእና ሕጂ እስከ መልሲ ንርኣያ፣ መልሲ ንርኣይ። ኣፍ ልቢ ሓንቲ ቃል እያ። ሕጂ ሓንቲ ቃል ማለት እንታይ ማለት እዩ? ኣፍ ምልኣት ልቢ እዩ ዝዛረብ ማለት ኣርባዕተ ቃላት እዩ። እዚኣ ግን ሓንቲ ቃል እያ። ኣፍ ልቢ፣ ኣፍ ልቢ ማለት እዩ። ንቐጽል። ናብ ቁጽሪ 2 ምስሊ ክንከይድ ኢና። ወይ እንታይ ኢልና ድዩ? እንታይ ረሲዐ? ተጋጊም እንዲ ማ ደሓን እንታይ ይበሃል ኮይኑ ደሓን በቃ ርግእ ንበል። ካልኣይቲ ስእሊ ኣላትና ምስሊ ናብ እንዳ ሸቃ ሓወይ ክንከይድ ኢና። ንኸይድ ንኸይድ። ኣይሕግዘክን። ሕቖ ክጥፍጥፈኪ ክእል እዩ። ሕቖ ክጥፍጥፈኪ ክእል ኢሉ። ኣፋ ክውሰላ። ውይ ኣብዚ ገዛ ዘሎ ዘረባ። ናብ ቁጽሪ 2 ስእሊ ክንከይድ ኢና። ንኺድ። ክልተ ቃላት እንድኾና ኣለዋ፣ ቅልጥፍ ኢልና ሰዓት። መርዓት ዓይኒ። መርሓባ መርሓባ። ዘይተጸበኹ ጉጅለ። ሕጂ ድማ ናብ እንዳ ገዛ እንዳ ዓሬ ክንከይድ ኢና። ድልዋት ዲኹም? ሕጂ ድማ ናብ እንዳ ገዛ እንዳ ዓሬ ክንከይድ ኢና። ድልዋት ዲኹም? ድልዋት። መርሓባ። ንማይ ድዩ ንማይ ድዩ ናይ ድልውነትኩም? ወይ ንኸብ ወይ ንግብ። ስእሊ ንተዓዘብ። ኦኬ፣ ክልተ ቃላትን ቅልጥፍ ኢልና። እታ ግዜ። ከብዲት። ከብዲት። ኣረ ሓወይ ፈሪሐ ጸኒሐ ከብዲ እግሪ ከብዲ። ከብዲት። ከብዲ እግሪ ክብለካ። እንታይ ደ ኮይነ ነዚ ቅድም ሒዘዮ እዚ እግሪ ኮይኑ። ቅድም ሒዘዮ ይበሃል ከብዲ ይበሃል። ክስታይ ምኾነት ግን ኣነ ክስታይ በልኩ። ዕታሮ መዓንጣ ገለ ምሽ በሃሊ? ሸጥ መዓንጣ። ሜይቢ ሸጥ መዓንጣ ገለ። ሜይቢ። ትጭበጥ ምሽ ከምዚኣ ኣሲርዋ እንዲ ከምዚ ንኸይትብላሲ ጨቢጥዋ። ከምዚኣ ከብዲ። ትጨብጠኒ እንታይ? ብጣዕሚ ጽቡቕ። ጽቡቕ ከድና። ማይ ደሓና ምሽ ደሓና። ብጣዕሚ፣ ወ። ጽቡቕ ኣለና፣ ጽቡቕ ኣለና። ከመይ ኣሎ እዚ ናትና፣ እዚ ቃላትና ዋላ ገለ ከመይ ኣሎ? ብጣዕሚ። ገለ ፍሉይ መደብ እዚ ኸኣ ጽቡቕ። ጽቡቕ፣ ብጣዕሚ ጽቡቕ። ክቡራት ተኸታተልቲ እውን ትኽተሉና ክትብሉ ተስፋ ንገብር። ንስኹም እንዳፈተንኩም ኣብ ኮመንት እንዳጸሓፍኩም ኪዱ። ድሕገዝ ተለውን ትሕግዙልና። ሕጂ ድማ ምስላ ፍጠሪ። ምስላ፣ ምስላ፣ ምስላ። ምስላ ክጽበ። ሕጂ እንታይ ኢና ክንገብር? ቀዳመይቲ ጉጅለ ደይ ጀመረ ዘላ መን እያ ዘላ? ኦኬ፣ ዳሸቃ ኣላትና ኣብዚኣ። ገዛ እንዳሸቃ ንኺድ፣ ቅልጥፍ ኢና ንሪኣ፣ ንመልሳ። ምስሊ ናምበር 1 ንርአይ። ኦኬ። መፅያ ኣላ፣ ምስላ ቅልጥፍ ኢልካ ሃበኒ። ካብ ኩይ መዓል ክሳድ መዓዝ? እዋይ፣ እዋይ፣ የስ፣ የስ። ሰለስተ ካብ ሰለስተ። ሸቃ ሓወይ፣ እንኳዕ ክሳድ ኣይሓዝካኒ። እንኳዕ ክሳድ ኣይሓዝካኒ። ሪኢኻ ኢኻ? ካብ ኩይ መዓል ክሳድ መዓዝ? ተታሒዛ ኣላ። ክሳዳ እንዳተታሒዛ ኣላ። ካልኣይቲ ጉጅለ ንኺድ፣ ካልኣይቲ ጉጅለ ንኺድ፣ ካልኣይቲ ጉጅለ። ጽቡቕ ከም ዘለኹም ናይ ብሓቂ። መንፈስኩም ጽቡቕ እዩ ዘሎ። ዳኣሬ ኣለኹም ዶ? ንኺድ፣ ምስሊ ንከተል። ንጠምት፣ ንመልከት፣ ቅልጥፍ ኢልና ክሳይ ንግበር። ውዒላትልካ እያ ደማሙ። ድሙ ምስሓን እንድያ ትፈቱ። ድሙ ምስሓን እያ ትፈቱ። እዚኣ ምስሓን እያ ትተኣሳሰር። ሓዊ ንድሙ። ዋ! እንታይ ክትገብሮ? ሓዳሽ ባዕሉ ክፈጥር እያ። ሓድሽ ክትፈጥር ትኽእል ኢኻ። በቃ፣ በቃ። ፍቕሪ ንጉስ ዕንጨይቲ እየ ትሕዝ። ደሓን፣ ደሓን፣ በቃ። እንታይ ኢላትኒ? እንታይ ኢላትኒ? ኣዛ፣ ኣብ እዝነይ ዝበለት ነግረኩም በጃኹም። ኣሕዋት ምስ ዝባረሩ፣ ኣሕዋት ምስ ዝፋቐሩ ጸላእቲ ይባረሩ ኢላ። ቤን ኣሎ፣ ኣነ ኣሕዋት። እዚ ቤን ቤን ተራኺቡ። እዚ፣ ንኺድ፣ ንኺድ፣ ንፈትን፣ ንፈትን እስከ በኸላ። ሕማም ጎረቤት ተመሓላፋይ ዳ ከይሓልፈካ ኣሎ። ንኺድ። ዋ፣ ሓዊ እንዲ ካብ ዓይኒ ዝገለሉ፣ ካብ ልቢ ገለሉ። እንታይ? ዋ፣ ድሙ ሓዊ እያ ትስሕኒ ንስሒ እያ ትስሕኒ። ዓይኒ ርእስ በቃ። ኣስሒኒ ንትናዕት። ሄለነይ፣ እዚ ኾነ ኣለኪ? ዋይ፣ ዋይ፣ ኣሬ ሓወይ፣ እዚኣስ ኩሉ ኢና ከነስትየካ ምስለኒ። እንዳ ሸካ እንታይ ኣለኩም? መሊሳታ። ፍጹም። የሕዋት ምስ ዝፋቐሩ ጸላእቲ የባርሩ። ሕጂ መን እዮም ኣሕዋትና? ደማሙ? ኣይኮኑን። ጸላእቲ ዝባረሩ ኣይኮኑን ኢና ዘለና። ዕንጨይቲ። ዕንጨይቲ እንታይ ክገብር ማለት? ዕንጨይቲ፣ ሓዊ፣ ገለ። እስከ ርእየና ዘላ። በሉ፣ መልሲ ንርኣያ እስከ ብሓንሳብ ንኹን በቃ። ኣሬ ሓወይ ክሰትያ። ድሙ ሓዊ ትፈቱ፣ ዕንጨይቲ ከም ተእቱ። ግን እንታይ እሞ ኣሬ ሓወይ እንታይ በሃል ኮይኑ? ፍርቂ መገዲ ሃበለይ። ዋ፣ ሸካ ሓወይ። ደይሰትየ መን? እስኻ ዓንቱ ሰቲኻ እንዲኻ። ሕጂ ራኪታ እያ ትሕግዘካ። ኖ፣ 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 ኖ። ፈጠራዊ መስላ ኮይኑ ስማ። ፍርቂ ምምጻእሲ ሙሉእ መልሲ ኣይኮነን። ዋ! ድሙ ሓዊ ትስሕን ክብላ ስሒንና ሳባ። ህሞ ትብሎ ራልካ። ድሙ ሓዊ ህሞ። ስሒንና ድገማ። እቲ ዕላማና እንታይ መሲልኩም? እቲ ናትና ባህሊ፣ ልምዲ፣ እቲ ናይ ምስላ ብኡ ጌርካ ምሽ፣ እቲ ናትካ ሓሳባትካ ምግላጽ እዩ። ሕጂ ንሕና ድማ ደይንፈልጦ ክንፈልጥ እዩ እቲ ሓሳብ። ኣነ ንኣሮንን እዚኣ ሕጂ ኣነ ንባዕለይ ተማሂረላ ኣለኹ። ሳልሰይቲ መን እያ ዘላትና እታ ጉጅለ? ገዛ እንዳ ወዲ ሃለቂ ነው። መርሓባ። ንኺድ። ሳልሰይቲ ምስሊ ክንርኢና ናብ ስእሊ ተመልከቱ። ዋው! ሓፂር ኣድጊ ወትሩ። እዚኣ ሕጂ ሓንሳእ እሞ፣ ሓንሳእ። እዚኣ ኣነ ቅሬታ ኣላትኒ። ሓፂር ኣረው ተገይርዎ፣ ኣድጊ ኣረው ተገይርዎ። ከመይ ጌርካ ነዚ ዒሉ መፅዩ? ዋ፣ እዚኣ ደኣ እሞ፣ ኖ፣ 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 ናይ ዕድል ጉዳይ። እዚኣ ሕቶ እዚኣ ጌጋ እያ። ሓፂር ተነጊሩ፣ ኣድጊ ተነጊሩ፣ እዋ። ዒሉ ተነጊሩ። መን ነጊሩ? ሓፂር ኣድጊ ዒሉ ወትሩ ጥራይ እያ ተርፈኒ፣ ወትሩ። ስእሊ፣ ስእሊ እዩ። ኖ፣ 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 ጌጋ፣ እዚኣ ጌጋ። ዝበሃል ነገር የለን። ጌጋ። ጌጋ። ክስታይ እዩ እኮ፣ ራኪቴ። እዚ ሕጂ፣ እዚ ወዲ እዚ እኮ ሓፂር ኣይኮነን፣ ደይ ምስቲ ኮይኑ እምበር፣ እዚ እኮ ነዊሕ እኮ እዩ እዚ ወዲ። ክገርመክስ ኣብ ዓዱ ዘዚ እንታይ እስከ ብሎ? ሓለንጋይ። ሓለንጋይ። ሓቂ ሳጎ ሓለንጋይ ኢሉ እኮ እዩ። ሓለንጋይ፣ ሓቂ። ቤላ፣ ቤላ፣ ቤላ። ምስኣ ኮይኑ እዩ። እዛ ዝጸንሐት መደብ ሪኢኹም ኣለኹም መቸም። ብጣዕሚ። ገሊኹም ማይ ገሊልኩም፣ ገሊኹም ከዓ ተገሊልኩም። ተገሊልኩም እዩ። ሸቃ ሓወይ ረሲዕካ ኢኻ ምሽ? ዝተዓወተ ገለ ምንጋር የድልና ድዩ? ኣይድልናን እዩ። ሓንቲ ንቐጽላ ኮልና። ኣድሊ፣ ናና። ንቐጽል። ኣረ ሓወይ፣ ንቐጽል። እወ፣ ወዲና እኮ ናይ ማይ። ክህበካ ዶ እዛ ስእልኻ? ደሓን፣ ደሓን። መርሓባ። ኣረይ ክቡራት ተኸታተልትና፣ እዛ ዝጸንሐት መደብ፣ ዕዉታት ኣለውና። ቃልካ ቃል ይመስለኒ። እወ። እወ። ምክንያቱ ኣብ ሓድሽ ዓመት እንታይ እዩ ዘሎ? ቃል እንተ ደኣ ሂብካ ቃል ክኽበር ኣለዎ። ስለዚ ቃልና ክነኽብር፣ ሸቃ ሓወይ፣ ብጎብ ዓይንኻ ይጠምተኒ። ኣብ ልበይ ሰፈራ ርኣይ። እወ፣ ነዛ ውድድር እዚኣ ቀዳሞት ዝወፁ ኣለውና። እሳቶም ድማ ገዛ እንዳ ሸቃን እንዳ ሜግን እዮም። ጣቕዒት እባ፣ ዋሳ። ናይ ብሓቂ። ኣለቂነ ዲኻ ኢኻ ተጸቢኒ? እንታይ ኢለ ቅበል ኣነ? እንታይ ኢለ? ንሕና ስባ ሓዊ ደይብልና ፋርኔሎ ስሒና። እማ። እዚአን ድማ ከም ቃልና፣ እዚአን ከም ሞባይል ካርድ ሓሓዴኹም ትራንስፈር ኣይትረስዑኒ። ሕራይ፣ ሕራይ። ነዊሕ የቐንየልና፣ የቐንየልና። ብሉጻተይ፣ ናብ ክስታይ ክንከይድ፣ ናብ ዝኽሪ ንእስነት ትብል ናይ መወዳእታ ኣጆኹም። ግርሂልኩም ከምታ ናይ ኩሉ ግዜ ንጽህ ኢልና ንመልሳ። ክቡራት ተኸታተልቲ ድማ ድምፂ ዓው ኣቢልኩም ስምዑ ኢኹም። ምኽንያቱ እቲ ሕቶታት ዝኽሪ ንእስነት እዩ፣ ናይ ንእስነትካ ኣይድገምን እዩ። ሕጂ ናብ ስክሪን ክጥምትና፣ ቅድሚኡ ግን፣ ቅድሚኡ እቶም ኣወዳት ማለት እዩ። ቁፅሪ ካብ ሓደ፣ ክልተ፣ ሰለስተ ስለ ዘለና፣ ካብ ሰለስቲአን ሓንቲ ክትመርፁ ኢኹም። ዋላ ወዲ ሃለቂና ጅምር፣ ቁፅሪ ምረፀለይ። ካብ ክንደይ ክሳብ ክንደይ? ሓደ፣ ክልተ፣ ሰለስተ። ክልተ። ክልተ፣ መርሓባ። ኣሬ ሓወይ ቁፅሪ ምረፀለይ። ቁፅሪ? እዋ። ጸገም የለን። ኩሉ ግዜ እንደ ቀዳማይ ኮይነ ቁፅሪ ክልተ ክመርፅ። ክልተ መረፀ። ክልተ ኢሉ ጸኒሑ። እቲ ማይ፣ እተን ማይ ኮ ክልተ፣ ሰለስተ፣ ሸቃ ሓወይ። ሓደ ማለት። ሓደ፣ ከምታ ዝተዓወትካ ቀዳማይ። ኩሉ ግዜ ቀዳማይ። ናይ ብሓቂ። ዋ፣ ንኣሬ፣ በቃ፣ ንሸቃ ሓወይ፣ ንሸቃ፣ ንሸቃ፣ ንሸቃ። ናይ ወዳ። ናብተን ሕቶና ንከይድ፣ ከም ዝበልኩኹም፣ በቃ፣ ንጽህ ኢልና ንመልሶ፣ ዝኽርናኻ ጽቡቅ ጌርና ነስተማቕሮ። በይና ዲና ወላ? ኖ፣ ኖ፣ ክሓተካ፣ ናይ ውልቅኻ እዚኣ፣ ናይ ውልቂ፣ ኣወዳት ጥራይ እየ ዝዛረብ ዘለኹ። እወ፣ ታዲያ። ኦኬ፣ ቁጽሪ ሓደ ክንከይድ ኢና፣ ሸቃ ሓወይ። ዋላ ካብ ስክሪን ክትሪኦ ትኽእል ኢኻ። ካብ ብፍቕሪ ትጥምተካ ጓል ዝተቐበልካያ ናይ መጀመርያ ህያብ ሓድሽ ዓመት እንተላን እታ ኩነታት ከዓ ከመይ ከም ዝነበረት ከዓ ኣሕፅር ኣቢልካ እስኪ ፈይ፣ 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 ፈይ ኣብለና። ኣሕፊርናያ፣ ኣሕፊርናያ እታ። እስኪ ንኺድ። ደሓን ዲኹም? ከባድ እያ። ናይ ዓቐብ። ክልተ ሰለስተ እንዳኸሙ ገበረልኩም እምበሪ። ትእከይ ግብርኻ በል ሕጂ ተዛረብ። እታ መጋብርካ። ድፈልጦ ኣለዎ መሰኒ ወዲ ኣለቃ ዝዛረበላ። ተሸቀዳ። መሊኡ ኸዳ። ኖ፣ ኖ። ንኺድ። ኣሎ ኸዳ፣ መሊኡ። እስከ፣ እስከ፣ ኣይነሕፍሮ። ኣይነሕፍሮ። ሸቃ ሓወይ። ተቐዳሚት ናይ ቀደም ዋላ ክኸውን ይኽእል እዩ። ባለሲ ብፍቕሪ ትጥምተካ ጓል እያ እኳ። ዝተቐበልካያ ሲ መጀመርያ ህያብ ሓድሽ ዓመት። ይዕርያ ክስወጥ ኣቕሪቡ። ካብ ፍቕሪ እንድያ ምርኣያ። ጨንጪሙ እኮ። ተማሃሮ ከለና ማለት እዩ። እንታይ ማለት እዩ? ተማሃሮ ዲና? ፋክት ሰራሕተኛ መንግስቲ ምስ ኮንኩ ማለት እዩ። ኣብዚ ሃማተ እንዳ ሰራሕ ከለኹስ መሳርሕተይ ነይራትኒ፣ ልዋም ትበሃል ጓል፣ ሕጂ ዓዲ እንግሊዝ ኣላ። በዚ ኣጋጣሚ እዚ ርሑስ በዓል ይግበረልኪ። ኣሰይ፣ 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 ኣሰይ። ሕጂ ኣብ ከምዚ ኣጋጣሚ ዝሃበትኒ ህያብ ነይራ። እታ ህያብ ከዓኒ ካምቻ እያ ነይራ። ስፔሻል ካምቻ፣ ዝክራ እያ ክሳብ ሕጂ። እታ ካምቻ ማለት ብክብሪ ዝክራ እያ። ክትበኒ ከላ ከዓኒ፣ ኣብዚ በዚ ካቴድራል ከባቢ ኢና ተቋፂርና ሻሂ ሰቲና። ኣሰይ፣ ኣሰይ፣ ኣሰይ። ሳንራይዝ፣ ሳንራይዝ መኳን በፊቱ። እወ፣ ሳንራይዝ ትበሃል፣ ሳንራይዝ። ሳንራይዝ ገለ፣ ሳንራይዝ ትበሃል በርገር ነይራ። እሳ ዝያዳ ነቲ መስመር ኣደልዲላቶ። ሕጂ፣ በዚ ኣጋጣሚ እዚ ሕጂ፣ ቴሲ፣ እቲ ሙድ ይዝክር እየ ብጣዕሚ ድሕሪ ትመልሰኒ እዩ። እቲ ዝነበረ ህይወት ገለ መለ፣ እቲ ምቁር ቃንዛ ምሽ ኣሎ። እወ፣ ናይ ብሓቂ። ከምኡ ይዝክሮ። ቤላ፣ ቤላ፣ ቤላ። ናይ ብሓቂ። ኣነ ሸቃ ሓወይ ክምልኣልካ፣ ልዋም ኣብ ዝሃለኻ ሃሊኺ፣ ግርማ ተኸደኒ ማለት ካምቻ ጌርኪ ስለ ዘገረምክዮ ማለት እዩ። ካልእ ኸዓ እንታይ ክብለካ ኢለ መሲልካ፣ እታ ካምቻ እንታይ እዩ ነይሩ ሕብራ? እወ፣ ከምዚኣ ልክዕ ከምዛ እዛ ከይባ ቸለስተ፣ ብሩህ ሰማያዊ። እወ፣ ብሩህ ሰማያዊ ገለ ብሩህ ነይሩ። ሰማያዊ እያ። እወ፣ ዝክራ እያ ጽቡቕ ገይረ፣ ማለት ሽዑ ኣብዚ ካቴድራል በረድ ማይ ድሃርመሉ ዝክሮ ተኾንኩም ብበረድ ክንፋጋእ ብድሕሪት፣ እወ፣ ካቴድራል በቲ ናይ፣ ብድሕሪት ገለ ኣብ ሽዑ ገይረስ ተሳኢለ ነይረ። ዝክረኪ እየ፣ ባይዘወይ። ብጣዕሚ ጽቡቕ፣ ብጣዕሚ ጽቡቕ። ጽቡቕ ዝኽሪ፣ ጽቡቕ ዝኽሪ። ዝኽሪ፣ ዝኽሪ። ቁጽሪ 2 ድመረጸ ወዲ ሃለቃ ኢኻ መስለኒ። ሓቀይ ዶ? ከምዛ ናይ ሸቃ ሓውና ንጽህ ኢልና ዝኽርታትና ከዓ ነካፍሎ። ማለት ጥዑም ናይ ዕላል ንግበርዎ። ቁጽሪ 2። እዚኣ እውን ኣብ ፍቕሪ ዝጸቐጠት እንድያ። እንታይ ትብል ዘላ? ንፍቕሪ ዝሓተትካያ ናይ መጀመርታ ጓል። ንፍቕሪ ዝሓተትካያ ናይ መጀመርታ ጓልሲ፣ ከመይ ነይሩ እቲ ሲቹዌሽን? ገለ እቲ ኩነታት ከመይ ነይሩ? እንታይ ይስምዓካ ነይሩ? እንታይ እንዳተሰምዓካ ከይድካ? እንታይ ቃላት ከ ተጠቒምካ? ምክንያቱ ናይ ስነ ጽሑፍ እውን ክእለት ስለ ዘለካሲ ከመይ እዩ? ማሰ ድዩ? ብግጥሚ ድዩ? ብሓፂር ዛንታ ወይ ብልቡ። ጠራንፎም። ይረኣየካ ጻዕዳ ክዳን ተኸዲኑ ምስ ቆቢዑ ገለ ክኸዳ። ጭሮ። ብኸምኡ ይርዳእ እንደኾነ። ኣብ እንዳ ሓሰር ድዩ? ኣበይ ኢኻ? ኣብ ኩሉ። ትናንት ሽዑ እንታይ እስከ፣ እዚ ኩሉ ሲደዴ፣ ሰደ ኩሉ ጓል ኣሪጋ ኢሎም ኻሻ። ግዜ ኸይዱ። ኣብ ሳዋ እዩ ነይሩ። ኣብ ሳዋ ንሳ እንዳ ዋይት በርድ ዝበሃላ ነይረን ናይ እንዳ ሳልሳይ። እዋ። ሕጂ ኣብ ትምህርቲ፣ ኣብ ሰክሽን እውን በበይንና ኢና። ቶታልስ ኣይንራኸብን ኢና። ሕጂ፣ ፈለማ ሌላና ኣብ ውድድር ናይ ሓፈሻዊ ፍልጠት ኣብ ዋርሳይ ይከኣሎ፣ ቤት ትምህርቲ ዋርሳይ ይከኣሎ ተገብረ። ኣነ ብደቡብ ሸነኽ ንሰሜን ይጥምት፣ ንሳ ኸኣ ልክዕ ኣብ ፊተይ ነይራ፣ ብሰሜን ኮይና ኸኣ ንደቡብ ትጥምት። ኣነ ኣብታ ሽዓ እዋን ካልኣይ ተዓዊተ፣ ንሳ ቀዳመይቲ ኮይና ተዓዊታ። ታንከር ጓል መዋዳድርተይ ማለት እዩ፣ ዝሰዓረትኒ ንሳ ማለት እዩ። ሕጂ ኣብ ውድድር እኳ ዝሰዓረትኒ፣ ሕጂ ከምዚ ብሉጽ ሰብሲ የቕንኣካ እዩ። ሕጂ ብዝኾነ ምስ ተላለናስ፣ ንሕና መስርዕ ባቕዳድ ኢና ንበሃል ነርና። እቲ መስርዕ ስምረት፣ መስርዕ ኮብራ፣ ገለ ገለ። ማዕለሽ፣ ማዕለሽ፣ ናይ ማዕለሽ። እዋይ። መስርዕ እስካ ማጃኻ መዘከርታ። ስታይል ኮይና። ኣዘኪርካኒ። ባቕዳድ ዘሕልፍዎ ፍቕሪ እኮ ንፈልጦ ኢና። ግደፉ እባ፣ ናበይ ደኣ ደሊኹም ደኣ? ምስ ቦምቦ። እዋ፣ ሓያል ሃገር እያ እኮ። ግን ሕጂ ብዝኾነ ኮይኑ ግን፣ ኣብታ ሽዓ እዋን ተላሊና ማለት እዩ። ምስ እቲ ፕራይዝ ምስ ወሰድና፣ ኣብ ደገ ምስ ወጻና፣ ተላሊና። ሽዑ፣ እቲ መስርዕና እንዳ ከምዚ፣ እንዳ ከምዚ ከም ንበሃል፣ ሽዑ ብዝኾነ ኣነ ደብዳቤ ዝጸሓፍኩላ ናይ መጀመርታ እዋን ጽቡቅ ጌርና ኢና ተላሊና፣ ዋላ ቴሌፎን ከይተረፈስ ተለዋዊጥና ኢና ማለት እዩ። ብዝኾነ ግን እቲ ናይ እንካን ሃባን መልስስ ብደብዳቤ ስለ ዝነበረ፣ ሽዑ ኣዝዮም ከመይ ገይረ ጽሒፈዮም ከምኡ ክጽሕፍ ኣይክእልን እየ ዋላ ሕጂ። ሃንደበት እዮም ወሊቖም። ወሊቖም እዮም እቶም ናይ ብሓቂ። ብልበይ። በኣ ገይሮም ምስ ከዱ። ደሓን፣ ሕጂ ይቀላቐሉ ኣለዉ፣ ምናልባት። ቁሩብ ከ እንታይ ገለ ካብ እንትዝክረኒ ምሽ ኣሎ ሕጂ። ዋላ እኳ ሰንተንስ ከምዚ ሙሉእ፣ ቃል ብቃል። እዋ፣ ስነ ኣባታት ሙሉእ ሓሳባት ሙሉእ ሓና ይዘክሮ። ገለ ከ ካብኡ ንዓ ንምግላጽ ዝተጠቐምካሉ ገለስ ምሽ ኣሎ? እንታይ ተጠቒምካ ትኸውን? በቃ ከምዚ እቲ ቃል ብልክዕ ክዝክሮ ኣይክእልን እየ። ዘክሮ በጃኻ። ገለ በጃኻ ማለት እዩ። እኳ ዘኪርካያ ዘለኻ። ዘክር። ከምዚ በቃ ከምዚ ናይ ዓሳ ወይ ድማ ካብ ባሕሪ ከምኡ ዓይነት ኣነስ ብዘይካኽስ ከምዚ ክነብር ኣይክእልን እየ። ትንፋስ የብለይን። ብነፋይ እየ ዝንቀሳቐስ። ብሳንቡእ እየ ዘስተንፍስ ገለ ዝዓይነቱ። ናትኪ ሳንቡእ እዩ። ዋ፣ እምባ፣ ሕራይላ፣ እምባ። ዘረባ የለን፣ ሕራይላ፣ ሕራይላ በለኒ። ሕራይ ደላ? ዘረባ ካብዛ ጉዳይ ኣውፃኢ። ሕራይ ኢላ፣ ሕጂ እቲ ናይ ድሓር እቲ ክስታይ ዝነበረ፣ እቲ ብድሕሪኡ ዝቐጸለ ናይ ኮሌጅ ህይወትና እዩ። ሓፋሕ ኢልና፣ ንሳ ናብ ኮሌጅ ሓልሓለ ከይዳ፣ ኣነ ኮሌጅ ዓዲ ቀይሕ ከይደ። ሕጂ፣ እወ፣ ብኻ ከይደ ናብ ሓልሓለ። ተዝነግረናስ ንሕና እኮ ክስታይ ምገበርና፣ ሓልሓልና ነርና። ሕጂ ብዝኾነ፣ እቲ ክስታይ ዝነበረ ናተይ፣ እቲ ብድሕሪኡ ሲ እቲ ኮንቲኒቲ ይሓለኽዎን። እቲ ተፈላለና ብሰንኪ ፍልልይ። በላ ክስታይ እምበር። ቦታ እዩ፣ ቦታ። ኮንቲኒቲስ ድሒሩ ኣብ ፊልም ገለ ምሳት ተረዲኦም እምበር ሽዑ ንስኻ ኢኻ ስነ ስርዓት እዩ። ኣንበሳ። ንሱ ይኮነ፣ ንሱ ይኮነ። ናይ ኮሌጅ ኣይኮነን። ናይ ዓዲ ቀይሕ ተረኺበን። ብጣዕሚ ጽቡቕ። ሰለስተ። ወዲ ሃለቃ ገበር ንገር። ንሳ ዋ ኣነ የብለይ። የብለይ። ከምዛ ማይ፣ ከምዛ ማይ። እሱን መጽሓፉ። ወላ ሓንቲ። ንጹህ፣ ንጹህ፣ በቃ፣ በቃ፣ በቃ። ሰላም እያ ትበሃል። ባይ ዘ ወይ፣ በዚ ኣጋጣሚ ሰላመይ ሽኮር። በቃ። ኣንታ ወዲ፣ ኣታ ስማት ከዳ ልዋሚኖ። እዋ። ሰላሚኖ። ዋይ፣ ገለይኖ ከዓ ኣረይኒኖ። ገለኒኖ ከምፀልና። እስከ ቁፅሪ ሰለስተ ንኺድ እስከ። ግደፍ። ንኺድ እስከ ኣረ ሓወይ። ክንስነስ ሰለስተ ኢና ንኺድ። ሕጂ እውን። ንኺድ እስከ ሰለስተ። ግን ተነስኒስና እንታይ ደኣ። ሓቂ። ሰለስተ ንኺድ። ኣረ ሓወይ ንዓና እስኪ። ሓቲትካዮ ዓርክለኒ ኢላ። እዋይ ኣረ ሓወይ። እዚኣ ንዓይ ትኮን ነይርዋ። እንኮላይ ሰነት ትረአ እንደላ። ሌሌት ድያ ትመስል። ነታ ቁፅሪ ሰለስተ ድያ? ነታ ኣረ ድያ? ሌሌት ድያ ትመስል። ኣታ ከጥፋከ፣ ኣታ ኣሊና እንታይ ገይረካ እያ? ሰለስተ። ዓርክለኒ ዝበለትካ ዝሓንገደት በቃ ተኸኽ ዘበለትካ ኣረ ሓወይሲ እስኪ ንገረና እስኪ። ዋ፣ ሓቲትካያ ዓርክለኒ ኢላ ዝሓደገትካ ኢኻ። ኣታ እንታይ ኮንኩም? ዝሓንገደት፣ ዝሓንገደት እያ። ዝሓንገደት። እዋ። ዝሓንገደት ናይ መጀመርታ። ማለት ከምዚ ኣይትበልዕ፣ ኣይትሰቲ፣ ከምዚ ናይ ወዲ ሃለቂኖ ኸ ኣይተስተንፍስ። ዝገበረትካ። ሳምባ ተተንፍስ። ኦኬ፣ ኦኬ፣ እስከ። ኦኬ። ፍቕሪ፣ ፍቕሪ ጨን ኣለዎ። ሰማይ ሰማይ ትነፍር ክትከውን። ያ ጀማዓ እዚኣ ክገልጾ። እንታይ ማሪ ሓወይ ንገረና እያ። ሓቂ ኢኻ ትበሃል፣ ኣነ ሓቂ እየ ዝፈቱ፣ ከምዛ እዞም ጀማዓ ሓቂ ክብላ ዝጸንሑ። ኣብ ታሽዓይ ክፍሊ እያ። መቸም ኣብቲ ናይ መጀመርያ ገለ ሽዑ ንኣሽቱ ጁኒየር ስለ ኣታ ዝነበርና፣ ኣሪ ሓወይ፣ ክንደይ ትቕልጥፍ፣ ክንደይ ትቕልጥፍ፣ ኣሻብካ። ታሽዓይ። ደሓን ክነግረኩም፣ ሽዑ እሞ እንታይ ካልእ ነይሩ። ንኺድ። እዚኣ ኣብ ታሽዓይ ክፍሊ እንድያ፣ ሕጂ ማይክ ዓርከይ ቀልጢፈ ገለ ዲኹም እቲ ዛንታ ደሓን ብድሕሪት ዘሎ ሓዘን እዩ። መርሓባ። ሽዑ ስቕ ኢልካ ከምዚ ምሽ የርስኑኻ ገለ፣ ኣብቲ ነሙና እዩ። ደፋፊኦም ኢዶምኻ። ሕጂ ኣብ ታሽዓይ ክፍሊ፣ ቤት ትምህርቲ ባርካ እየ ድመሃር ነይረ። ኣብቲ ግዜ ንኣሽቱ ስለ ዝነበርና፣ ደሓር ናይንዝ ግሬድ ምስ ኣተና፣ ታሽዓይ ክፍሊ ኣብ ዝነበርናሉ እዋን፣ መዓስ ይብለካ ኣለኹ ምስለካ፣ 2004 5፣ ቅድሚ 20 ዓመት። ቤንት ኣነ ዋው። ኣብቲ ግዜ እቲ ሕጂ ሻሂ ከተስትያ ንጓል ገለ ግደፎ ዘይሕሰብ እዩ። ኣብ ቤት ትምህርትስ ኣብ ባንዴራ ኣብ መስርዕ እንድሕር ቁሊሕ ኢላ ፍሽኽ ኢላትካስ ድፈተወትካ ኮይኑ እዩ ዝስምዓካ። እሱ ሰሙን ሰሙን ተሐጎስ። እዋይ፣ መቐለ ኢኻ። ከምዚ ናይ ሎሚ ኮነ እንደሎ ኣብ ድላይካ ቴክስት እናፀሓፍካ ገለ ተተዋሃብካ ቴሌፎን ናይ ገዛ እዩ። ኣብዚኣ ናይንዝ ግሬድ ከለና፣ ኣብቲ ናይ መጀመርያ ደብዳቤ ጽሒፍካ ኲናት ቀይሕ ፒሮ ጌርካ። ብዘይ ኲናት እንታይ ደይ ገይረ ወዲ ሃለቃ ዓርከይ? ከምዚ እንተኾነ ኮነ፣ ተደይኮነ ከዓ መዓ ሰላም እያ ናተይ። ከምዚ ክስታይ ሲ ማለት ሲ ሲክሚክ ቴምፖ የለን። ሓሊኻ እዩ እምበር። ክቕጽለልኩም፣ ወጋሕታ እያ ትበሃል። ዋ፣ ኣታ ዝስማት ከመይ እዩ ዝስማዕ? ወጊሕ እንድያ ወደይ። ወጊሕ ጥዕምቲ። ልዋም። ወጋሕታ እያ ትበሃል። ናይንዝ ግሬድ ከለና ከምዚ ዝበልኩኹም፣ ኣወዳት በይንኻ ኢኻ ብሓንሳእ ኮፍ ትብል። ቀደም ምስ ኣተኻ ኣብቲ ቤት ትምህርቲ ብዙሓት ኢና ኣብቲ ክላስ፣ ኩላትና ምስ ኣተና ኣወዳት ጥራሕ በዚ። ሽዑ ናይ ማትስ መምህር ነይርና፣ ኣትዩ ምስ በለ፣ ኣታ እንታይ እዚ? እንታይ ደብሪ እዚ? ኣወዳት ናይ እስከ ተሓወሱ ገለ ኢሉ ንብኡ ኢላ ጣዕጣዕጣዕ ኢሉ ሓዋዊስና ማለት እዩ ንኩላትና። ብኣ ከሽክሽና። ደሓር ቅድሚ ምኽሽካሽና ዝነበረ ከዓ ከምቲ ድዕለኩም ብምጥማት ኣብ መስርዕ ገለ ምሽ ቁሊሕ ትብል ኢኻ፣ ደቂ ክላስካ ገለ ስቡኣታ ምስ መን በፂሕና ገለ ክላስ ምስ ክላስ ተወዳደረን ገለ። ሕጂ ምስ ረኣናየን፣ ሰለስተ ነይረን፣ ወጋሕታ፣ ሰምሃር፣ ሓንቲ ከዓ ይዝክራኒ ቤትኤል ገለ እያ ትኸውን፣ ረሲዐ ኣለኹ። ጀምዕና ግን ሕጂ ናይቲ ክላስ ተጠመትቲ ሰን እየን። ረዲኻን ተጠመትቲ ገለ ሕጂ ምስአን ክትላዶ ዘሎ ዓቐበት ርኣዮ። መንጉዳእ ኣጋጣሚ ኮይና ኣነ ምስአን በፂሓትኒ። ደሓን እቶ እቲ መምህር ክንምረቆ እዚኣ ከለና ርሑስ በዓል ነቲ መምህር። ደቂ ስፍራ በፂሓትኒ። በዚኣ ዝተጀመረት ቤላ ዕላል ገለ ፅቡቕ፣ ከምዚ ከምዚ ትምህርቲ ከዓ ደሓን ስለ ነበርኩ ከዓ መተኮሲ ከዓ ጥቕማ ነይረ። ብርትዕ እንድሕር ኣሸጊራትክ እንድያ የረድእን መእተዊ እያ እዚኣ። መእተዊ እያ። በዚ ዝቐፀለ ሽዑ፣ ደሓን እቲ ዝምድናስ ተማም ከይዱ። ደሓር ቤላ ምስ በልኩ፣ ዋ፣ ደሓን ኣለኹ ማለት እዩ ገለ ኢለ ቁሩብ ካብ ቤት ትምህርቲ ባርካ ንእሽተይ ማለት እዩ ክልተ ኣንጎሎ ገለ ከፋኑ ጀሚረ። ማለት ውፅእ ገለ ኢለ ስቕ ኢለ እንደ ድኸይድ፣ ደሓር፣ ዋ፣ ኣሬ እንታይ ደኣ ምሳና ደይትኸይድ ተባሂለ። ተፈትየ ኣለኹ፣ ተፈትየ ኣለኹ፣ ተጠሚተ እየ። ክሕዛ ኣለኒ። ወዲ ሃለቃ ሓወይ ኮንቲኒ ተሓለየ ኣነ። ኮንቲኒ ተሓለየ። በቃ ምፍናው ካብ ሰለጠ ትሪኢኻ ኣለኻ ደሓን እያ። ሕጂ መዓት ማራ ኢኻ ትሓፍር ግን። ከተፋኑ ኩሎም ደቂ ክላስካ ርኢናካ ኣለና። ናይ ቀደም ከ እንታይ ነይራ? ኣረ ደሓን ዶ? ርኢናካ ኣለና እያ ሕጂ እዚኣ። መርሓባ፣ መርሓባ። እንታይ መዓት ወረደኒ ወደይ ኣነሲ ደሓር ሽዑ ኣነስ እንዳተሰከፍኩ እንደ ደሓን ዋላ ክሳዕ ኣብዛ ማዕጾ ጥራሕ ከፋንወክን። ካብ ባርካ ካብታ ናይ ባንዴራስ 11 ስጉምቲ እያ። እታ ከፋንወለን እሞ ካብኣ። በዚኣ ሽዑ ቤላ ንኸይሰልኹ ገለ ኢለ፣ ዋ፣ ሕጅስ በቃ ዋላ ሓዲኡ ክነፍልጥ እምበር ሱቕ ኢልካ ኢኻ ከምዚ። ደሓር እንታይ ኣሎ ጸገም፣ ኣብ ሓንቲ ሰልጠኒ ዶ ክኸውን ገለ ኢልካ እንዳሓሰብካ ከለኻ ከኣ ካልኦት ክሓልፋኻ ክእላ እየን። እወ። ሕጂ ክብለካ ናይ ንኣሽቱ ነገር እምበር ንሕና ወሪድና በይ ኣብቲ ዕድመ የርከብናሉ። ስለዚ ንስኻስ ዓዳን ዓውዳን ከፍልጥ እያ ኢልካ። በቃ ኢለ። በቲኽካ ኢኻ። ተኩሰ እያ ሽዑ። መርሓባ። እሞ ኣንቲ ወጊ ሓፍተይ ማለት ሲ ሓደ ኾንካ ክልተ ይከውን። ዋይ፣ ተንክስታይ። እዛ ኢንትሮ እዚኣ ኸኣ። እዛ ኢንትሮ እዚኣ ኸኣ። ወይ ደሞ ክምርዖ ከሎ እቶም ሽማግለ ክብልዋ ዝስማዕ ክኸውን። ነዚኣ ቆሊበያ ከይደ። ባርካ። እዛ ኢንትሮ እዚኣ ኣይተስምዕን እያ። ባርካ። እዚ ሓደ ኾንካ ክልተ ይከውን እሞ ማለት ሲ እንታይ እቲ ጉዳይና ደይነማእክሎ ማለት ሲ ከመይ እዩ ዘሎ? ርዳእክ እንዲ ኣነሲ ካብ ዝርእየኪ ትሒዘ ገለ ኣብ መንጎ ቁረፀካ እዩ ዘረባ። ናብኣ ጥምትና። ኣይ ዓርከይ ክንደይ ጀያ ትቆፅር ኣብዚ ደኒንካ ኮላ። ሕጂ እንታይ ኢኻ ክሎዝ ኣፕ ዲኻ ዘለኻ ዋላ ቱሻት እዩ ዘሎ እሞ? ርሒቅካ ክሎዝ ኣፕ ዲኻ ቱሻት ኢኻ ዘለኻ? ክሎዝ ኣፕ እንድዩ። እዋ፣ ኦኬ። ተቢዕኻ ከማን? ተቢዕኻ። ማለት ደፍለጠት ከተፍልጥ ማይክ ዓርከይ። ሕጅስ መደብክስ እንታይ እያ? ኣነስ ብጣዕሚ ዘኽብረኪ ዝናፍቐኪ ገለ ዝፈትወኪ ዳሕሪ እዩ ዝመጽእ። ናብ ዳለቃ ዓርኪ ተንኮትኒ ዝረአ። በዚኣ እያ ግዜ። ኣብ መወዳእታ ማለት ከምዚ ክስታይ ኮይኑ። ሕጂስ ሓደ ኣደይ ነፍልጣ ገለ ኢለያ። ዋ፣ ሕጂ ናተይ ዝነበረ ትጽቢት ተረዲእካኒ ምስቲ ክስታይ ዝነበርኩዎ ገለ ክሰልጠኒ እያ ነይራ ሓሳብ። ክስታይ ሓሲብካ ርኣ ወይ ክትነብዕ ገበረት። ብፍቕሪ ገለ። ኣታ ግረፍ እንዳ ስኻ እንታይ ገርናካ ኢና? በዚ ኣብለካ ኣለኹ ማይክ ዓርከይ ሽዑ በቃ እወይ ኣሪኻ ወይ ብጣዕሚ ኣነ ከማን ማለት ከም ወዲ ክላሰይ ብጣዕሚ እንደ ዘኽብረካን ዝፈትወካ ከም ወዲ ክላሰይ ኣትያታ ርኣያ። ዘይተድሊ ግጥሚ። ከም ወዲ ክላሰይ ኣትያታ። ጅስ ኣጋጣሚ ኮይኑስ ከምዚ ኢሉ ምሳና ኣለዉ ወዲ ማሕበርና ከምዚ ኢሉስ ዝምድና ኣለኒ ምስኡ ዓርከይ ኢላትኒ። ንሕና ጸገም የብሉ፣ እንታይ ጸገም ኣሎ? ሓውኻ ክዳል። ሓውኺ እንዴ? ሓውኺ እየ። ኣነ ሓውኺ እየ። ቀደሙ ከማን ወጣም ኮይነ። ሓውኺ እየ። ዋዕ። ሓውኺ ኢላቶ። ደሓር ግን ከም ዝብለካ፣ ከም ዝሓሰ ከይመስላ ገለ ከማን ስእሉ ምጽኣትለይ። ምስ መጫበጢ። ግን ዳይሬክትሊ ኣይኮነን፣ ምስ ቀነኹ ገለ፣ እዋይ፣ ገለ ኢላ ስእሊ ናይ ገዝኦም ተርእየኒ ገለ፣ እዚኣ ሓፍተይ እያ፣ እዚኣ ክስታይ እያ ገለ። እዚ ኸኣ እቲ ሓደ ግዜ ዘዕለልኩኻ ኢላትኒ። እቲ ተቐደመኒ፣ እቲ ተቐደመኒ። ብሩኽ ሓዳር ግበረልኩም ኢለ ኣለኩ። እዚኣ። ብጣዕሚ ጽቡቕ፣ ብጣዕሚ ጽቡቕ። ዮሃና በለማ። ዮሃና፣ ዋ፣ ሓፍተይ በዚ ኣጋጣሚ እዚ ኣብ ዘለኽዮ ንኹሎም መማህርተይ ቤት ትምህርቲ ባርካ፣ ንወጊ ሓፍተይ ከኣ ኣጋጣሚ ኮይኑ ኣብ ኤርትራ እያ ደላ። ርሑስ በዓል ምስ መላእ ስድራ ቤትክን፣ ምስ ኩሎም ፋሚልኽን፣ ርሑስ በዓል ወጊ ሓፍተይ። ብጣዕሚ ጽቡቕ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ግርም። ሕጂ ድማ ናብ ደቂ ኣንስትዮና ክንከይድ። ከምዛ ናቶም ዕላል ኣላትና ናተን ኣዋልድና ማለት እዩ። ቁጽሪ ከምርጸክን። ብመን ሓይሽ፣ ብመን ክጅምር? ሜጊ ብኣኺ ዶ ክጅምር? ከይጀመርኩ ዒለ ብኣኺ ሎማዓንቲ። እንደ ኺድ፣ ቁጽሪ ምረጽ፣ ቅልጥፍ፣ ቅልጥፍ ኢልኪ። በቃ ሰለስተ ስላሴ። ኖ፣ ኖ። ሕጂ ናትኩም ክንደይ? ምሽ ዋን፣ ቱ፣ ስሪ ጸኒሖም ሳ? ኣርባዕተ፣ ሓሙሽተ፣ ሽዱሽተ ማለት እዩ። ካብኣተን? ሽዱሽተ። ራኪተይ? ሓሙሽተ፣ ኣርባዕተ ማለት እዩ። ኦኬ። ስለዚ ብሄሉና ክንጅምር ማለት እዩ። ሕራይ ናብ ስክሪን እስከ ንመልከት። ናብ ስክሪን ንመልከት። መሓዛኺ ተመሲሉ ንፍቕሪ ዝሓተተኪ ናይ መጀመርያ ወዲ። እዚ ከም ዓዲ ኣይኮነን እዚ። ኣይኮነን። ሕጂ እዚ ሕጂ ናይ ብሓቂ ምሻሎ ከምዚ በቃ እዚ መሓዛይ እዩ ገለ ኢልኪ ምሻሎ ኣብ ፍሬንድ ዞን ዳኣተወ ምሻ ከምኡ ዓይነት ሰብሲ ዝሓተተኪ ወዲ ደይትጸበኺ በቃ ጠቕላላ ርዑስ ኣይጸበኺ ነይርኪ። ተንቀሳቐሰ ነይሩ ዶ? ኮሎላ እንዳሃሳስ ዝገበረ። ኣረ ይመስለኒ ነይሩ። እንታይ እስከ ከይገርመኩም፣ ዋላ ኣነ ግሬድ 9 ከለኹ እየ ከምኡ ሓቲትኒ መሓዛይ ዝብሎ ሰብ ማለት እዩ። ኣነ ቤት ትምህርቲ ባርካ እየ ነይረ፣ ንሱ ቀይሕ ባሕሪ እዩ ዝመሃር ነይሩ። ባስኬትቦል ተጻዋታይ እዩ ነይሩ። ደሓን ሽሙ ይተዓቀበሉ ዶ? እዋ፣ ሽሙ። እዋ፣ ሶሪ፣ ወጋሕታ ሓፍተይ፣ ሽም ክትዓቀበሉ። ሕጂ ብጣዕሚ ኢና መሓዙት ነርና። ምሕዝነት እዩ ዝርዳእኒ ነይሩ ኣነ ሽዑ። ናይ ግድን ከዓ ንኣሽቱ ስለ ዝነበርና፣ ኣብ ትምህርቲ ከዓ ኣትኪርና ስለ ዝነበርና፣ መሓዙት ብሓንሳእ ንኸይድ ብሓንሳእ ንመፅእ ገለ ኢና ነርና። ድሓር ኣብቲ ሰከንድ ሰሚስተር ምስ ኮነ ታሽዓይ ክፍሊ ፍቕሪ ሓቲትኒ። ሃየ። ከመይ ነይሩ እቲ ሓቶ ሕጂ? ማለት ተፀቢኸ ዶ ዋላስ ከምዚ? ከም ኣሮን ድዩ ጆያ ፈቒዱ? እወ። ከዲዑ ድዩ ገጽ እንታይ እዩ ገይሩ? ደገፍ ናይ ትምህርቲ ገይሩ። ሕጂ ፍሉጥ እዩ፣ ምስቲ ባስኬት ፃወቶ ገለ ኩዕሾ ኣብዚ ክሰልባ እንዳዞረ። ከይስከም ናብዚ መጠምቲ። እዚ ኩሉ ክእለት። ከምኡ ይኮነ ነይሩ። ዓመተይ ነይሩ፣ ወርሒ 3 ስለ ዝኾነ ዓመተይ፣ ጊፍት ሒዙለይ መፅዩ። ቴዲ ቢር፣ ቀይሕ ቴዲ ቢር ሒዙለይ መፅዩ። ድሓር ምስኣ ኣልግብ ኣቢሉ ከዓ ብጣዕሚ እየ ዝፈትወኪ፣ ኣነ ብጣዕሚ እየ ዘፍቅረኪ ገለ ኢልኒ። ኣይተቐበልክዎን። ሰንቢዳ። ቀዳማይ ነገር ንኣሽቱ ኢና ነርና። ነታ ህያብ ዘይተቐበለት። ህያብ ተቐቢላ ሲ? ኖ፣ ኖ ኢላት። ኣይኮነን፣ ክሳይ ኢላቶ ኣላ። ሶሪ ገለ ምስ በለቶ ገለ። ክላእ ገይሉ ብግስ ምስ በለ፣ ወዚኣ ኣባና በይ፣ ድመፀ እኮ ይክየኒ። ንዕባ ኣይትጠርጥሩ፣ ባዕላ ክትነግረና እያ፣ ግደፉ ይትጠርጥሩ። እንታይ እዩ ደስቐን ዘሎ እንተታትኩም ገለ? እወ፣ ጠርጠራ ክጠርጥሩ ማለት እዩ። መጀመርታ እታ ጊፍት ይህብኒ። ጓዕ ተወለድኪ ገለ ኢሉ እታ ጊፍት ይህብኒ። እወ። ሕጂ ከምዚ ንስኹም ትብልዎም ዘለኹም ለምሊመ ገለ ኣይኮንኩን ኢለ ለባም ስለ እየ። ዝሰንበድኩ፣ ኖ፣ ኖ፣ ስለ ዝሰንበድኩ፣ በቃ ካልኣይ ግዜ ከም ዘይምለሰኒ ገይረ እየ ኣባሪረዮ። ወይ፣ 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 ኣሪታ ሓወይ፣ ኣሮን፣ ኣሮን፣ ሰንቢደ። ኣነሲ ሄለን ከምዚ ኮይና ተሰምዐትኒ። ተሪሩ ልባ። ተሪሩ። ተሪሩ፣ ተሪሩ። ወይ፣ ብሩኻት። መደብ፣ መደብ ግጥም። ስእሊ ምጻእ። ደሓን ዋላ እዚ ኮንቲኒቲ እሞ ሕጂ ናብ ገለ ከይዲ። ሻዓ ኢሎምኻ ባስኬት ገዲፉ ናብዛ ጉያ። ቴምቦ። ኣገር ጉያ ጀሚሩ። ባስኬት ገዲፉ ናብዛ ጉያ። ቴምቦ። ናብዛ ጉያ። ናብ ቴምቦ ኣትዩ። ማለት ሽዑ ስለ ዘይበሰልና፣ ወላ ከመይ ኢልካ ክትምልስ ከም ዘለካ ገለ ስለ ዘይንፈልጥ ዝነበርና፣ ብኸምኡ እየ ኣብ ልበይ ከዓ ስለ ዘይነበረ፣ ሓቂ ዘረባ፣ ምሕዝነት ኢልካ ዝቐረብካዮ ሰብሲ ብኻልእ ክርእየካ ከሎ፣ ጽቡቕ ኣይተሰማዓንን። ኣባሪረዮ ዝበልኩኹም ኣብዚ ሕጂ ተዝኸውን ቀስ ኢልካ ከመይ ጌርካ ተረድኦ ገለ ርዱእ ነገር እዩ። ሕጂ እንታይ ኢና እስከ ማለት እዩ? ኖ፣ ኖ፣ ብዓረብ እዚኣ ኣሪ ሓወይ፣ ኣብዚ ሕጂ ተዝኸውን ነይሩ ከም ናይ ኣሪ ገይረ ስእሊ ናይ ዘመድ ኣምፅኤ። ኣልበም ምሉእ እኮ ኣምፅኣትሉ ንዑ። ኣልበም ምሉእ ኣምፅኣትሉ። እዚ ኣኮይ፣ እዚ ሓወቦይ። ኣታ ወድእዋ እንዶ ዝሓፍተይ፣ ኣወድእዋ እንዶ ሰላም ትበሎ። ርሑስ በዓል እንዶ ትበሎ ግደፍዋ። ኣጋጣሚ እዚ ግን ይፈልጥ ስለ ዝኾነ፣ ማለት ንመን ዝዛረብ ኣለኹ ስለ ዝፈልጥ። ጽቡቕ። ናብ ቁጽሪ 5 ክንከይድ። ጽቡቕ ዘልዕለና። ዕላልና ጽቡቕ ኣሎ። ሓቂ ድዩ? ሓሙሽተ። ሓሙሽተ። እቲ ዕላል፣ ኣሮን፣ እቲ ዕላል ሓቂ እዩ። ግደፍ። በቃ፣ ናብ ራኪ ክንከይድ። ራኪ፣ በቃ። እውይ፣ ናባኺ ሕጂ። ኣይወዳእኩን። ቁጽሪ 5 ራኪተይ፣ እዋይ ክጽብቕ። እዋይ ክጽብቕ። ብፍቕሪ ዝነባዕክላ ናይ መጀመርታ ኣጋጣሚ። ኣቤት፣ ሕጂ ኣቤት፣ ኣቤት። ብፍቕሪ፣ እታ ናይ ኮሌጅ ዓዲ ቀይሕ ኣምፅኣ። ኣቤላ፣ ናይ መዓዝ ናይ ኮሌጅ? ምሽቲ ክትበኺ ጸኒሕኪ ንሶፍቲ። ዋይ፣ ናይ ባዕሉ ድርሰት ደርሰለይ ኣሎ። ካብ ጅቡ፣ ብጣዕሚ ካብ ጅቡ ኣውፂዋ። ሕጂ ብፍቕሪ ዝነባዕክላ ተሓጒስኪ ድዩ ወላ ሓሪቕኪ ወይ ሓዚንኪ ክኸውን ይኽእል? ኖ፣ ኖ። ብፍቕሪ ዝነባዕክላስ ከምዚ ምሽ ኣለኪ፣ በቃ መሪርኪ እቲ ፍቕሪ። ናፍቖት ክኸውን ይኽእል፣ ምረት ምሽ ኣለካ፣ ምርር ኢልኪ። ከምታ ስርስር ተብል ምሽ ኣላታ፣ ሓቀይ እንደ ዝርንዛሕ ዘንባዕኪ። ዋና ትበሃል። ከምታ ምርር ዘበለኪ። ኣታ ሶፍታ እባ፣ ኣታ ደፋኒ ኢኻ ኣይመስለኒ። ሕጂ ዶ ክሕስበልኩም ኮይነ ኣይዝክራን እየ፣ ብፍቕሪ ዝነባዕኩላ ግዜ። ዋ። ግን ሓቂ ና፣ ና፣ ብፍቕሪ ኣይኮነን፣ ብፍቕሪ ኣይኮነን፣ ኦፍ ኮርስ። ብፍቕሪ ኣይኮነን። ሕጂ ብፍቕሪ ኢለ ክገልጾ ኣይክእልን እየ። ግን ኣዝየ ዝፈትዎ፣ ዘኽብሮ ሓወይ ነይሩኒ ማለት እዩ። ኣፍቃሪ እዩ። ና፣ ና፣ ኣፍቃሪ ኣይኮነን፣ ኣይኮነን። ኣብ ተማሃሪት ዝነበርኩሉ ግዜ እዩ። ግን በቃ ከምዚ ሓደ እዋንሲ ደሓር እየ ዘኪረኪ እዩ ዝብለኒ። ደሓርሲ እኔ ይሰምዓኪ እኳ ነይረ እየ ዝበለኒ ግዜ ነይሩ። ሕጂ ሓሚሙ፣ በቃ ኢንኮማ ኣትዩ ሓሚሙ፣ ኣብ ገዝኡ ኢንፊጅን ተኺኖምሉ ገለ፣ በቃ ከምዚ በጃኻ ሓወይ መማኽርተይ ገለ እዩ። ሃይ ስኩል ዝነበርኩሉ ግዜ፣ ጁኒየር ከማን እዩ ከማን መስለኒ፣ ሃይ ስኩል ጁኒየር ዝነበርኩሉ ግዜ ብጃኻ ኣይትግደፈኒ፣ ከምዚ እስኻ ተዘየለኻስ በቃ ገለ ኢለ ኣብ ዓራት ተኺሉ ኣሎ፣ ኣብ ኢዱ ኮይነ እየ ተንበርኪኸ እየ ዝበኪ። ሕጂ እሱ ኢንኮማ ኣሎ ኦፍ ኮርስ። ሕክምና ቀንዩስ በቃ ዋላ ሓንቲ ክኸውን ኣይክእልን እዩ፣ ንደገ ቅድሚ ምስዳድኩም ገለ መልታት ገዛ ውሰድዎ ገለ ኢሎሞ ይከታተልዎ ሓካይም ገለ መለ። ሕጂ ኣብ ኢዱ ኮይነ በኺ ገለ፣ ብድሕሪኡ ደገ ከይዱ ሓውዩ መፅዩ መፅዩ ሓውዩ። እንኳዕ ጸሎትክን ንብዓትክን ሲ ብጣዕሚ እንኳዕ ሽዑ ብከምዚ ሰመረልኪ። በቃ እንታይ እሞ ብፍቕሪ ይኮነኑ በቃ ብገለ ገለ ገለ ስምዒት እየ በቃ በኺ። ፈጣሪ ሰሚዕኪ። ይርዳእ ስጋ ሕጂ እያ ትስምዓኒ እታ ዝነበረት ህሞት። በቃ ከይትገድፈኒ ገለ ኢለ እየ ዝነብዕ። ይዛረብ እየ ትኸይድ እየ ድዕሎ ከምዚ ገለ ድገድፈካ ደሎ ኣፍቃሪኻ ገለ ከምኡ ሰምዓኪ እኳ ነይረ እየ ራሄለ ሽዑ ከምዚ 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 ኢልክን ሽዑ ከም ሰምዓኒ ነበረ ብትኽክል እቲ ቃላት ምስ ደገመለይ ዘኪረዮ ማሲ ፈሊጠ ኣሚነ። ግን ተመስገን ኣምላኽ ጸሎተይ ሰሚዑኒ ገለመለ። ብድሕሪኡ መጺኡ እንደገና ትምህርቱ ቀጺሉ፣ ሕክምና ክከታተል ስለ ዘለዎ ንደገ ከይዱ ተመርዕዩ በዓል ሓዳር ኣቦ ቆልዑ ኮይኑ ስጋ ሕጂ ከዓ ሓወይ ኣሎ። ጽቡቕ ጽቡቕ። እንኳዕ ብፍቕሪ ነቢዕክስ ተሰማዕኪ። እንኳዕ ብፍቕሪ ነቢዕክሲ ጸሎት ተሰምዐ። ብጣዕሚ። ናይ ብሓቂ። ኣብ ዘለዎ ምስ በዓልቲ ቤቱ ምስ ምጭዋት ደቁ ርሑስ በዓል ይግበረልካ። ሓወኻለይ። እምበር ተፈታዊት እንድያ ነይራ፣ ክንደይ ኣፍቂራን ተፈቂራን እንድያ ሸፈፍ እያ ኢላቶ። ግደፍ ወዲ ሃለቃ ሓወይ። ፍቕሪ ከዓ ጥዑም እዩ። ፍቕሪ ግደፍ። ፍቕሪ ጥዑም እዩ። ግደፍ ግደፍ። ናብ ግደፍ ኣይትንገሮ። ሜጋ ሓፍተይ ክኸይድ፣ ሜጊ ቁፅሪ 6፣ 6 ኢልክና ሓቂ? ፅቡቕ። ቁፅሪ 6፣ ብቴክስት ፍቕራዊ ሕትኡ ዘቕረበልኪ ናይ መጀመርታ ወዲ። እዚ ካብ ኣሬ ንታሕቲ እዩ ዝሓፍር ማለት እዩ። እዚ ኣብ ግዜ ምዕባለ እዩ። ሓደ ቦጅቦጅ እዩ ግን። ዘይከም ኣቦታቱ። መዓልታ ዘይብሉ እዩ ናይ ብሓቂ። ብቴክስት ዘይከም ኣሬ ሓዉ። ከማና ግዳይ ብደብዳበ ዘይፅሕፍ። ናይ ወዲ ኣለካ ተሓይሽ እኮ ካብ ናይ ኣሬዳ። ኦልድ ስኩል እኮ። ዋ ንዓ ክነግረካ፣ ኣብ ሳዋ እኳ እዩ። ሳዋ ቴሌፎን ኣሎ ድምዲ። ኣብ ሳዋ? እሞ ኦልድ ስኩል። እሞ 22 ዙርያ ሕሰቦ። ብሳምቡቕ እየ ደተንፍስ ክትብላ? ብሳምቡኣ? ኣታ ተፈታዊት፣ ኣታ ከመይ ድያ ነይራ? ዋይ፣ ምለሶ፣ ምለሶ፣ ኣታ ማሰ ክብለላ ይግዲ፣ ኣብሎ ኣሎ ማሰ። ደሓን ምለሶ፣ ወዲ ኣለካ ሓወይ። ንኸይ በል፣ ንሜጊ ቁሩብ ግዜ ከማይ ናይ መሕሰቢ። ኣብሽሪ። ሲትዌሽን ከመይ ነይሩ? ሕጂ ኣብዚ እንታይ እዩ? ብቴክስት ፍቕራዊ ሕቶ ዝቐረበልኪ ሰብ እንታይ ማለት እዩ? ማራ ከምዚ ምሽ ምጻር ክድሳእነ እዩ። ክደፍር ዘይከኣለ። ክደፍር ዘይከኣለ እዩ። ገጽኪ ክዛረብ ዘይከኣለ። ንስኺ ድማ እቲ ናትኪ ፊሊንግ ከመይ ነይሩ? ናትኪ መልስኻ ከመይ ነይሩ? እቲ ኩነታት ሲ ከምዚ ክንዕሎ ዝጸናሕና ቁሩብ ኣብርህ ኣቢልኪ ንገርና። ናይ መጀመርያ ቴክስት ዘቕረበለይ እኳ ኣይፈልጦን እየ ነይረ እቲ ሰብ። ቴክስት ገብረለይ ነይሩ። መን ኢኻ ኢለዮ፣ በቃ ስቕ ኢሉ ሽም ኣይነግረንን እዩ። ጀስት ናቱ ኒክኔም ጥራይ ይነግረኒ፣ ቴክስት ገብር። ዋላ ስቕ ተኢለ ከዓ ምናልባት ባላንስ ወዲኣት እያ ትኸውን ኢሉ ይሰድድ። ሽዑ ይፅሕፍ። እወ፣ ፍሬንድ ኮይኑ ደሓር ብድሕሪኡ ከምዚ ሕታዊ ፍቕራዊ ሕቶ ቀሪቡ፣ ሽዑ ወዲ ገዛውተይ ኮይኑ ጸኒሑ ማለት እዩ። ኣብታ ጥቓ ኮይኑ ጸኒሕኩ። ኣብ ኣንጎሎ ኮይኑ። ኣብ ኣንጎሎ። እወ፣ ይሪኦ ነይሩ ማለት እኮ። ስቲቭ ኣቢሉ ብላዕሊ ኮይኑ። ፈሊጠ ሓደ ቴሌፎን ታዋይ እዚ ስሌ እንዲ ዋላ እንታይ ገለ ድብል ሕጂ ሓሊፍካ ከምዚኣ ኢልክ ገለ ብለን። እዚ ሰብ ጥዒሉ ከምዚኣ ትኸዲንክ ብለንዋ። ኣብዚ ክዳነይ ደኣ ከይህሉ። ትነክፉኒ እዚ ክዳን ኣብዚ ደኣ ከይህሉ። እዚ ገለ ደኣ ኣብዚ ደኣ። ካብ ከምዚኦም ኣፍቀርቲ ከዓ መሓረና። ካብ ስዉር ዘይጭበጥ ዘይረኣይ። እዋይ። ኣክቹዋሊ ተቐበልኩዋን። ድሓር ብሕውነት ኢና ቀፂልና ማለት እዩ። ብጣዕሚ ጽቡቕ። እሞ ብሉጻተይ ማለት ሲ እዚ ዕላልና ኣይውዳእን እዩ። ኣብዚኣ ሓንሳእ፣ ሓንሳእ፣ ኣብዚኣ ሚኪ፣ ኣብዚኣ ኣነ ሓንሳእ። ሓንሳእ ቁፅሪ ክንደይ ንዓይ ቅድም። ደሓን ዲኹም? ቁፅሪ ክንደይ ምረፅ፣ ባዕልኻ። ካብዘን ኩለን። ካብ ሽዱሽተ ምረፅ፣ ሓንቲ ቁፅሪ። ካብ ሽዱሽተ። ምረፅ። ኣብዚ ሲ ሽዱሽተ ጥራይ ኢና ኣዳሊና። ካብ ሽዱሽተ ሓንቲ። ሰለስተ ዋልድ፣ ሰለስተ ወዳት። ምረፅ፣ ኣብዚ ሽዱሽተ። ክንሓቶ ኢና። ሓንሳብ። ኣነ ሕቶ ኣላትኒ። ሕቶ ኣለኒ። ኣነ ሕቶ ኣላትኒ ብዚኣ። ሓደ ሰብ ደሞ ክሓተኒ? ኣነ ክሓተካ። መርሓባ። ንሓደ ሰብ ኣነ ክሓተካ፣ ፕሊስ። ዋይ፣ ብጀምዓ ኮይኑ። ኪድ በል ንገር እያ ስኻ። ሓንሳብ፣ ሓንሳብ፣ ሜጊ፣ ሓንሳብ። ምናልባት ኣብ ፕራይቬሲ ከይንኣቱ፣ ይቕሬታ፣ የስ፣ ፕራይቬሲ ከይንኣቱ ምእንቲ ጽቡቕ ኣይኮነን። ሕጂ እሱ ክንሓትት ጽቡቕ ኣይኮነን። ግን እንታይ ይመስለካ? በርዝደይ ናይ ራሕሲ ከም ንመጽእ ፈሊጥኪ ኣለኺ? እወ፣ ርዳእኒ ኣሎ። ሒዝና ክንመጽእ ኢና። እወ። ቦምባ ማዕለሽ ክትብለኒ ምዃንካ እየ። እሱ ግምት ሚኪ ሓወይ፣ ሓንቲ ሕቶ ኣላትና። ሕተቲ፣ ሕቶ፣ ጽቡቕ ዝበለት። ኣዚኻ እንዳፍቀርካያ ዝተፈለየትካ ጓል ኣላ ዶ? ንዓኣ ንምምላስ ከ እንታይ ጌርካ? ወላ ሓንቲ። በቃ፣ ቁጽሪ 10 ሕቶ እዚኣ እኽልቲ። ናይ ኩላትና ናይ ንዓኣ ንምምላስ። በቃ። እንታይ ደኣ ይሓቅኹም እንዲኹም ደኣ ክብድ ክብለኩም ደኣ። ናይ ዓቐብ ዶ ኮይና? ከተርግፈልና ውዒልካ። ከመይ ነይሩ እቲ ስምዒት? ንምምላሳ እንታይ ጻዕሪ ጌርካ? ዋይ። ኣበይ ክምልሳ? ደሓን፣ ንጽህ ኢልና ክንምልስ። እዋ፣ ግር ኢልካ። ግር ኢልካ። ትኽክል፣ ተደልያ። ማይክ ሓወይ፣ ተበሪኻ መልስ። ኣሪ ሓወይ፣ ዓንተወይሲ ቁሩብ ህውኽ ኣቢለዮ። ታሽዓይ ክፍሊ ከለኻስ ኣሻብካ ገለ ኢለካ እምበር። እዋ፣ እዋ፣ ኣብ ሓምሻይ ክጅምሮ እየ። ኣብ ኣዚል ነርና ገለ እንዲብልካ ሓሲበ ነይረ፣ ግን ደሓን ተረኣይና። ኤኒዌይስ ግን ደሓን ክሓጽረልካ፣ ኣይተውጽእኒ ካብ ክስታይ። ኣይተውጽእኒ። ኣብ 10ይ ክፍሊ ከለናሲ ከምዚ፣ ንሕና 11 ክፍሊ፣ ንሳ 10ይ ክፍሊ። ሓንቲ ድፈትዋ በቃ ምሻሎ፣ ብኹሉ ነገራ በቃ ለባም ትበሃል ጓል ነይራ። ለባም ናይ መወዳእታ በቃ። ንኹሉ ነገር ትኾነካ ጓል ምሻሎ፣ ትሓስባ። ከምኡ ነይራ፣ ግን ኣጋጣሚ ሕፍረት ነይሩ፣ በጃኹም ኢለኩም። ሕፍረት፣ ሕፍረት። ስንዲ ጀይ ኣፍቂድዎም። ሕፍረት ነይሩ። ስንዲ ጀይ ኣፍቂድዎም። ሕፍረት ነይሩ። ግን ሕጂ ኣብዚኣ ትመሳሰል ምስ ናይ ኣረ ኣብ ሃይ ስኩል ኣብ ታሽዓይ ክፍሊ ምንባሩ። 11 ክፍሊ ነይራ ኣነ፣ ሲነር ነይራ ንዓ፣ እሳ ኸዓ ናተይ ጁኒየር ነይራ ማለት እዩ። 10ይ ክፍሊ ነይራ እሳ። ካልኣይ ሽዑ ኣብ ከልና ብሓንሳብሲ፣ በቃ ከምዛ ሓፍተይ፣ በቃ ብኻልእ ጥራይ ንዕልል። ግን ብውሽጥኻ ትሕመስ ምሻሎ ከምዚ በቃ ክኸፍእ መዓት እዩ። እወ፣ ኣነ ሕጂ ናይ ብሓቂ ክዝክሮ ከለኹ ክኸፍእ መዓት እዩ። ከምኡ ሕጂ ኣሬ ናይ ብሓቂ ኢኻ ማስ ጽቡቅ ጌርካ እንቋዕ ደርቢኻዮስ ኣዕረፍካ። ኣትሊስት እንታይ ትብል ንስኻ መሲልካ? ከምዚ ምሽ፣ ኣይ፣ ከምዚ ገይረስ፣ እወ፣ ምዃን ኣብኒ እምበር ገለ ትብል። ኣነ ግን ወላ ሓንቲ ኣይገበርኩን። ጀስት በቃ ከምዚ ምሽ፣ ከምዚ ሓዋ ዲኺ ኣይርዳእካን እዩ። ናታ ስምዒት እውን ኣይትፈልጦን ማይክ። እፈልጦ እንዴ፣ ይፈልጦ እኮ፣ ምሽ ከምዚ ይርዳእካ ነገር ኣሎ፣ ግን ኣይተባሃልናን። ኤኒዌይስ፣ ከምኡ ኢልና ግን እስከማይ ደስ ሳዋ ከይደ። ገዲፈያ ከይደ ብዚ ማለት እዩ። ደይርሳዕ ሽዑ ኣብ ከምዛ ናይ ወዲ ሃለቃ ዝበላ ከዓኒ፣ ክገርመኩም ሲ ናይ ገዝኣ ገለ ቴሌፎን ገለ ምሽ ኣይደለኹን። ናብቲ ቤት ትምህርቲ ንመሃሮ ነበርና፣ ብፒኦ ቦክስ ናብኡስ ደብዳቤ ሰይደላ። እታ ዝጸሓፍኳ ደብዳቤ ሲ ዳሕራይ ማለት እዩ፣ ድሕሪ ኮሌጅ ኣቲና ገለ መለ ድሕሪ ምሽ ኣሎ ነገራት ካብ ዓይኒ ዝገለ፣ ካብ ልቢ ገለ ኸውን ገለ፣ ካልእ ነገራት ይውጥጠካ ገለ። ድሕሪ ኣርባዕተ ሓሙሽተ ዓመት ገለስ ጠኒሳ ኣብ መገዲ ተራኺብና። ቅድሚኡ ከም ተመርዓወት ፈሊጠ ነይረ። ሽዑ ምስ ተራኸብናስ ዎክ ንግበር ገለ ተባሂልና ሲ፣ ዎክ እንዳገበርናስ እንታይ ኢላትኒ? እታ ኣብ ሳዋ ኮንካ ዝሰደድካያ ደብዳቤ ሲ ኣይመለሰትለይን ባይ ዘ ወይ። እቲ ዝጸሓፍኩ ክዝክሮ ኣይክእልን እየ፣ ግን ሓደ ገለ ነገር እየ ጽሒፈ ሽዑ። ከም ዝበልካዮ ትሩፍ ሪዲንግ ጽቡቕ እዩ። እንታይ ኢላት መሲልኩም? እቲ ዝጸሓፍካዮ ደብዳቤ ሲ ኩሉ ግዜ ኣብ ገዛስ ዋላ ምስ ስድራና ገለ እንድሕር ተባኢሰ ሓሪቐ ገለስ ንዑስ የንብቦ ነይረ ኢላትኒ። እንታይ ኢለ ጽሒፈልኪ ኢለ? ዋላ ንባዕለይ ስገር ይብል። ሓሊፉ እዩ ሕጂ። ነይሩ፣ I don't know። ተገላልጻኻ እምበር፣ I don't know፣ ከምዚ ትሩ ፊሊንግ እዩ ነይሩ መስለኒ። እንታይ ኢለ ጽሒፈልኪ ኢለ? ኣይነገረካን ኢላትኒ። ዋላ በጃኻ ኮፒ ጌርካ ሃብኒ። ንገለ ክሳይ ትገብር እምበር። ኖ፣ ኖ፣ ክሳይ ትገብሮ። ምሽ እንታይ ኢለ እየ ጽሒፈ? ማለት እንታይ ዓይነት ፊሊንግ እየ ሰዲደ ኢኻ ትብል። ሕሰቦ ነው፣ ናብ ቤት ትምህርቲ ገለ ክሰድሲ ከምዚ ክውነቶ ከማን ኣይኮነን እኮ። ግን እቲ ናይ ብሓቂ ፊሊንግ ኣሎ ማለት እዩ። ሽዑ ከምኡ ነይሩ። ድሓር ግን ሽዑ እንታይ ኢላትኒ ሓንቲ ናይ ከይከላ ማለት እዩ። ከፋንዋ ከለኹ፣ እንታይ ኮንካ ሽዑ ደይሓተትካኒ ኢላትኒ። ካብቲ ቀዳማይስ ዳሕራይ ግዲ ማለት እዩ። ጣዕሳ እዩ ሽዑ ዝስምዓካ፣ ከምሻ ኣሎ ናይ 10ይ ክፍሊ ንእሽተይ ምንባርካ ገለ እቲ ሕፍረት ገለ ተሓዊሱ። ሽዑስ እንታይ ኮንካ ደይሓተትካኒ ኢላትኒ። ሕጂ ሕራይ ምበልኩኻ ነይረ ገለ ኣይኮነን እኮ እቲ መልሲ። እንታይ ኮንካ ሽዑስ ዘይሓተትካኒ። እወ፣ ድሕሪ ኣብኣ ከድና ተፈላሊና። እዚኣ ፊሊንግ እዚኣ ኣነ ኣይርስዓን ኣብ ህይወተይ ምሻ ኣሎ ከምዚ I wish I could ትብላ ግን ኣይኮነትን። ኤኒዌይስ፣ ተዛሪብኩም ኣዛሪብኩምና እንታይ ይበሃል ኮይኑ ደሓን፣ ደሓን፣ ደሓን። ከምኡ ጌርካ ውሽጥኻ ኣይተእትዎ። ከምኡ ጌርካ ውሽጥኻ ኣይተእትዎ። ሰሚዐ ክለኺ። ከምዚ ካ ትብሎ ምሽ እንዳሓተቱ። ሕጂ እንታይ ድዩ መሲልኪ? እዋ፣ ክስታይ ንግበር። ሕጂ፣ ወዲ ኣለካ ሓወይ፣ ዕላልና ኣይውዳእን እዩ፣ ጥዑም እዩ፣ ምቁር እንደሎ። ካልእ ከይንቕጽል። ዋ፣ መቸም ሎማዓንቲ ኣነስ እዚ እዳውና ከማን እንተደይ ተሓጸብናያስ ጸገም የብሉን። ምክንያቱስ እዚ ዝመስል መኣዛ እዚ ዝመስል ሃገገ እኮ እያ። ሸቃ ሓወይ። ናባና እንዳጠመትካ። እወ። ብኻ ዳኛ ኾንካ። ብኻ ዳኛ ኾንካ ንስኻ። እታ ሰላጣ እኮ እያ ኣግዲዓትክ እምበር፣ እታ ሓንቲ እኮ ገሊኣ ትብል። ሰላጣ እኮ ይብላዕ ድዩ ብዙሕ? ናይ ብሓቂ፣ ናይ ብሓቂ። እሞ ክስታይ ክንገብር? ቅድሚ መደብና ምዕጻውናሲ ሓንቲ ዓባይ ነገር ኣላትኒ። ሓድሽ ዓመት እንድዩ። እወ። ኩሉ ግዜ ኸዓ ኣብ ሓድሽ ዓመትሲ። እወ፣ ከመይ? ውይ፣ ኣነ ብጣዕሚ እየ ተሓጒሰልካ ዘለኹ ሚካ። እቲ መንፈስ ይርዳእኩም ኣሎ፣ ምሽ ናይ ሓጎስ መንፈስ እዩ ዘሎ። ኣብቲ ልዕሊ ጽዕዱን ንኡስ መሊሱ ውስኸሉ፣ ገለ ይብለና ኣሎ። ክልኣታ ኸባ ዶ ኩሉ ነገር? ማይክ ትበን፣ ሃባ። ማይክ ትበን፣ እንጀራ ትበን። እወ። ነቑኻ እንድሕር ትቦም ኣላ። ማይ ደኣ ትፈትዋ? ትፈትዋ ሕሱም። ኣራይ፣ ከምቲ ንዓኹም ድዕለኩም ዘለኹም ምስ ክቡራት ተኸታተልትና ከዓ ክንዕልል። እወ። ክቡራት ተኸታተልቲ፣ ብሽም ህድሞና ነባሪት፣ ኩሉ ግዜ ኣብ ሓድሽ ዓመት እንታይ ኢና ንገብር? ሓድሽ ዓመት እንድሕር መፂኡ እንታይ? ህያብ ክንህብ ኣለና። ህያብ። ማለት ኩሉ ግዜ ከዓ እንታይ እዩ? ኣብ ንሓድሕድና ክንወሃብ ፅቡቕ እዩ። እዋ። ምሳና ዘየሎ ሰብ ክንህብ ከዓኒ ዝበለፀ ነገር እዩ። እዋ። ሕጂ ንሕና ብዘለናዮ ሲ ብጀካ ህያብ ስታይ ንወሃብ ኢና፣ ፍቕሪ ንወሃብ ኢና ንሕና። እዋ። ነቲ ምሳና ዘየሎ ድማኒ ብኸምኡ ጌርና ክንዝክሮ ደስ ብለና ኣነ ማለት እዩ። እዋ። ሕጂ ኣብዚኣ ሓንቲ፣ ናይ ሎማዓንቲ እኮ ንፅህናን ግርህናን ብዝሕ ኢላ እንድያ ዘላ። እዋ። ሓንቲ ሕቶ ክሓተኩም እየ። በተን ሕቶ መሰረት ከዓኒ ሓንቲ ህያብ ከዓ ከዳልወልኩም እየ። ከም ዝበልኩኹም ምሳና ዘየለ ሰብ ግን ከኣ ንስኹም ኣዚኹም ተድንቕዎ ሰብ፣ ሓደ ሰብ ክትህቡኒ ኢኹም። ኣብ ህይወትካስ ኣዚኻ ተድንቖ። በቃ ዘሎ ንስኹም ሲ ጊፍት ክትህብዎ ትደልዩ በቃ። ምስኣ ከኣ እንታይ እያ፣ ምስታ ጊፍት ከኣ ስለምንታይ ነቲ ሰብ ከኣ መሪጽኩምዎ ከኣ? ምክንያቱ ንኩላትና ሲ፣ ኣብነትን ከም ዕላል ክኾነና። ሕጽር ኣቢልና ግን ከይንውሕና ሽም ናይቲ ሰብን ከምኡ ድማ ብኸመይ ከኣ ነቲ ሰብ ከኣ መሪጽናዮ ከኣ። እዚኣ ክንገብር ኢና። ድሕሪኡ ዕጫ ከግብረኩም እየ። ዕጫ ጌርና ከኣኒ እታ ዕጫ ዝበጽሓ ሓንቲ ዓባይ፣ ዓባይ ጊፍት ኣላ፣ ናይ ሓድሽ ዓመት ማለት እዩ። ብጣዕሚ፣ ብጣዕሚ ዓባይ ጊፍት እያ፣ ጠቓሚት እያ ከኣ። እ? ናይ ብሓቂ እዚኣ እንድሕር ረኺብዋ እቲ ሰብ እቲ ትህቦ ዘለኹም ሲ፣ ኣነ 100 ካብ 100 ርግጸኛ እየ። ምረቓ ንምረቓ ኢኹም። ሕጂ ሓንቲ ዕጫ ስዑማት ሓወይ ማለት ተዓወትቲ ሓንቲ እስኹም ዕጫ ክትጠቕሱሉ ኢኹም። ሽም ኢና ክንበካ። እወ፣ ስም ክትቡን ኢኹም። ኣረ። እቲ ስም ኣብ ሓደ ቦክስ ኢትየ፣ ኣብ ናይ ጊፍት ማለት እዩ። ኣረ። ከምርጸኩም እየ፣ እታ ጊፍት ዝበጽሓቶ ሰብ ድማኒ ነቲ ንስኹም ዝመረጽኩሞ ንሕና ህድሞና ነባሪ ቲቪ ከድና እታ ህያብ ክነብጽሓሉ ኢና። ንሓደ ሰብ። ንሓደ ሰብ እያ። ካብ ናይ ሽዱሽተናስ ሓደ እዩ ተዓዋታይ ዝኸውን። እወ፣ እቲ ሓደ ዝመርጽ ንስኹም ክትብዎ ኢኹም ማለት እዩ። ንቐጽል ዶ? ንቐጽል። ዘረባ ከይንውሓና ክሳድ ክሳዱ ክንሕዞ። ኸይድ። እወ፣ በዚ ዶ ክንጅምር? ብየማና፣ በቃ ብኣሪ ሓወይ ክጅምር እየ። ኣሪ ሓወይ። ባለሙያ ከይ ሓቢቢ ሽኮር እያ። ኣብ ዝኾነ ኩነተ ኣእምሮ፣ ኣብ ዝኾነ ሃዋህው፣ ኣብ ዝኾነ ስራሕ፣ ኣብ ዝኾነ ሙያ ዘሎ ሰብ ትፈትዎ ጊፍት ክትህቦ ትደሊ መን እዩ? ስለምንታይ መሪጽካዮ? ጣዕ በለኒ። ጽቡቕ። ኣነ ንፕሮፌሰር ተስፋይ ሃይለ፣ ማኔጂንግ ዳይሬክተር ናይ ስማፕ ኢንስቲትዩት እየ ክህቦ ዝደሊ። ብጣዕሚ ጽቡቕ። ዋ። ብጣዕሚ ጽቡቕ። ኣሪ ሓወይ፣ ሕጂ ብኸመይ ኢኻ መሪጽካዮ ንፕሮፌሰር? ጽቡቕ። ንምንታይ ኢልካኒ ማይክ ሓወይ፣ ጽብቕቲ እንድያ ማለት ሲ፣ ገለ እዛ ዘቕረብኩማ መደብ ዋላ ብጣዕሚ ጽብቕቲ። እዋ፣ thank you። ካባኻ ወጻእ ንዘየለ ሰብ ማዕረ ክንደይ ክብሪ ከም ትህቦ ገሊጽካ፣ ህያብ ፍቕርኻ ክትገልጸሉ ይዕበይናስ ጽቡቕ። ብዘየገድስ ንዝክሮም ምህላውና ጥራሕ ነቶም ነኽብሮም ነፍቅሮም ሰባት ሓደ ዓቢ ነገር ካብዚ ዝዓቢ ህያብ የለን። ናይ ብሓቂ። ንፕሮፌሰር ተስፋይ ሃይለ ብምንታይ ይፈትዎ? ኣነ ጥራሕ ደይኮንኩ፣ ኩላትና በቲ መገዲ ዝሓለፍና ሰባት። ብዙሕ ሰብ ይከታተሎ ኣሎ ነዚ መደብ ርግጸኛ እየ። እዎ። ፕሮፌሰር፣ ብዘይ ቀልዓለም ምስ ኩሎም መሳርሕቱ ብፍሉይ ከኣ እሱ ኣዝዩ ብሉጽ እዩ። ሓያል እዩ። መንእሰይ ብትምህርትን ብኻልእን ንኽቕይር ልዑል ጻዕሪ ዘካይድ እዩ። ብቕኑዕ ልብን ቅንዕናን ከኣ ንሰብ ንኽሕግዝ ዝቃለስ እዩ። ማኔጂንግ ዳይሬክተር ኮይኑ፣ ከም ሓላፊ ኮይኑ ኣዛዚ ጥራሕ ኣይኮነን። ኣብቲ ዝተሓተ ስራሕ ወሪዱ ንኹሉ ብዛዕባ እቲ ሰራሕተኛ ይሓስብ፣ ብዛዕባ ናቱ ኩነታት ይሓስብ፣ ብዛዕባ ናይቶም ተማሃሮ ይሓስብ። ኣብ ሓደ ደረጃ ብትምህርቲ ኣብ ዝለዓለ ደረጃ ለቨል ንኽትበጽሕ ከኣ ይሓስብ። ክሳዕ ኣብዛ ሰዓት እዚኣ ከኣ ብልዑል ጻዕሪ ሓያል ዝኾነ ኣስተዋጽኦ ይገብር ኣሎ። ኣብ ናተይ ሮል ክመጸካ ከሎ ከኣ ማይክ ሓወይ ኣብቲ ናተይ ተራ ብሓፈሻ ማለት እዩ። ናይ ኩሉ ተምሃራይ ስማፕ ወኪለ እንድየ ዝዛረብ ዘለኹ። ዋላ እውን ተምሃሮ ዩኒቨርሲቲ ኣስመራ እውን ዝያዳ ኣብ ዩኒቨርሲቲ ኣስመራ ስለ ዝነበረ ይፈልጦ እዮም። ጽቡቕ ዝደሊ ሰብ፣ ሰብ ማዕቢሉ ክሪኦ ዝደሊ መንእሰይ ብሓፈሻ ብትምህርቲ ተኾስኲሱ ሓንቲ ሃገር ብትምህርቲ፣ ጎኒ ጎኒ እቲ ኩሉ ኢንስቲትዩታት ዘካይዶ፣ ናቱ ተራ ከኣ እዚ በቃ ምሁር ዜጋ ክህሉ ኣለዎ፣ ኣብ ዝለዓለ ደረጃ ከኣ ክበጽሕ ኣለዎ። ንፉዕን ብሉጽን ተምሃራይ ከኣ የተባብዕ እዩ። ስኮላር በጽሓካ 4.4 እንድሕር ኣምጺኻስ ትመጽእ ዘላ ሰሚስተር ብነጻ ትመሃር። ናይ ጽሬት ዝሓጽባ ኣብኡ ናይ ኮኮ ናይ ክሽነ ገለ ዝነበራ ንፉዓት ምሽ ኣለዋ ኣብቲ ስማፕ ዝተቖጸራ ኣዋልድ ናይ ትምህርቲ ዕድላት ፈጢሩስ ክሳብ ፋይናንስ ዘብጽሐን ሰባት ኣለዋ። ምዕባለ ፕሮግረስ ናይ ሰብ ካብዚኣ ክሳብ ላዕሊ ከብጽሕ ዝኽእል ብቕኑዕ ልቢ ማለት እዩ። ናይ ብሓቂ ስለዚ እዚኣስ ናይ ብሓቂ ጽቡቕ፣ ብጣዕሚ፣ ብጣዕሚ ጽቡቕ። ኩላትና። ብቐረባ ከዓ ስለ ንፈልጦ ማለትሲ ከምዚ ከይነውሕደሉ መምህር ገለ ገለ ኢልና ኣቦ እዩ። ወላዲ። ኣቦ ፍቕሪ። በቃ። ኩሉ ፍቕሪ ምህረካ፣ ክብረት ምህረካ፣ ክብሪ ምህረካ፣ ሓይሊ ትምህርቲ፣ ኩሉ ክትኮኖ ዘለካ ነገር ብፍቕሪ። ወላዲኻ ዘይኮነ ከሎስ ወላዲኻ ኮይኑ ዝስማዓካ። ስለዚ ፕሮፌሰር ተስፋይ እሲ ብጣዕሚ ኢና ነኽብሮ፣ ኣዚና ኢና ንፈትዎ። በዚ ኣጋጣሚ ከዓ ርሑስ በዓል ሓድሽ ዓመት ከምኡውን በዓል ልደት ምስ ስድራ ቤቱ ክኾነሉ ከዓ ንምነ። ብዚ ዘለዎ ከዓ ይንበረልና ንብል። ሜጋ ሃፍታይ ኣብ ወይና ንላለ ኣብ ርእሲ ማይከል ብምንታይ ፈሊጥካያ እንድሕር ኢልካና፣ ኣነ ከዓ ተማሃራይ ስማፕ ስለ ዝነበርኩ 5 ዓመት መመላእታ ብዘይ ምቁራፅ ስማፕ ተማሂረ ማለት እዩ። ሕጂ ኣካውንቲንግ ክወስድ ከለኹ፣ ማኔጅመንት፣ ቲያትሪካል ኣርት፣ ምሽ ICT፣ ካብ ማይ ነፍሒ እንዳተመላለስኩ እንደ ዝመሃሮ ነይረ ክልተ ኮሌጅ። ፍቕሪ ናይቲ ቦታ እዩ ንዓይ ዝያዳ ሓይሊ ከም ዝውስኽ ኣኽኢልኒ። ምክንያቱ ኣብኡ ዘሎ እቲ ኢንቫይሮንመንት ፍቕሩ መሳጢ ስለ ዝኾነ፣ እቲ ኩሉ ሕብረተሰብ ከዓ ንምዕባለ ደስ ዝብል ስለ ዝኾነ ይግብኦ እዩ ከዓ። ብጣዕሚ ናይ ኩሉ ፅቡቅ። ተማሃራይ ስማፕ ወኪል እየ ዝዛረብ። ብጣዕሚ፣ ብጣዕሚ። የቐንየልና ኣሬ ሓወይ፣ ናይ ብሓቂ ንፉዕ መምህር እዩ። ከምዚ ምፅናሕኩም ሲ ኣቦ ኢኻ ኢልኩምኒ። ኣዝዩ ካብ ኣቦ፣ ኩሉ ከዓ እንታይ ኣቦ ኢልካኒ? ወላዲ በቃ። ኣዛዚ ኣይኮነን፣ ወሪዱ መራሒ እዩ ማለት እዩ። መሪሕካ እዩ ናብ ኩሉ ነገር ዳ መሪሒ። ይመርሓካ እዩ። መሪሕ እዩ። መሪሕ ንበሎ። መሪሕ ንበሎ። ናይ ብሓቂ። Thank you ኣሬ ሓወይ። ንፕሮፌሰር እዚኣ ድማ ዝበለ ጣብዒት። ዝገበረልካ ወይ ግበረሉ ወይ ድማ ንገረሉ። ነጊርካሉ ኣለኻ፣ ሆፕፉሊ ከዓ ኣብቲኣ ከዓኒ ትገብረሉ ከዓ ትኸውን። ኣጆኻ ኣሬ ሓወይ። ኣጆኻ። ብጣዕሚ ፅቡቅ። ሜጋ ሓፍተይ፣ ናባኻ ክንከይድ። ኣነ እኮ ንባሲ ሓፍተይ እየ ዘድንቕ። ሓፍትኺ? እወ። ብፍላይ ንኣሕዋተይ ብጣዕሚ እየ ዘድንቐን። ምክንያቱ ከምዚ ኢለ ኣብዚ ኩሉ ዝገበራኒ ንሰን እየን። ፀግዒ ዝኾናኒ ብሓሳብ ልዕሊ ምስ መሓውስተይስ ምስ ኣሕዋተይ ዝረዳዳእ። ኣብ ዝኾነ ናይ ሽግረይ ተኻፈልቲ፣ ደገፍቲ ብሓሳብ ኮነ ብፋይናንስ ኮነ ብኩሉ ነገር መቸምሲ ካብ ጎነይ ዘይፍለያ መቃል ነብሰይ ዝኾና ኣሕዋተይ፣ ዋላ ንባሲ ዋላ ንላሊ ማለት እዩ፣ ንኩለን ኣሕዋተይ። ብጣዕሚ ፅቡቅ። ሜጌ ነዛ መሪፅክላ ዘለኺ ህያብ ክትብያ ሓፍትኺ ባሲ፣ ከምኡ ንሙሉኣት ስድራ ቤትኪ ርሑስ ሓድሽ ዓመት ክኾነልኪ። Thank you ሄሊ፣ thank you። ኣሜን። ኣነ ከዓኒ ንድምፃዊ መንግስ ተጋይሸ መንግስ፣ ጋሼ። ብኸመይ ኢኻ እስከ ንመንግስ ከኣ እስኻ መሪፅካሉ ዘለኻ ሸቃ ሓወይ? መንግስ ኣነ ከም ዝተዓዘብክዎ ከምዚ ሓላፍነታዊ ሰብ እዩ። ምስ መንግስ ከኣ ኣብ ዝተፈላለየ ኣጋጣሚ ምስኡ ክገይሽ ወይ ምስኡ ክሰርሕ ዕድል ረኺበ እየ። ኣብ ቤት ትምህርቲ ናቕፋ ካድር ክንመሃር ኣብ ዝኸድናሉ ብሓደ ኔርና፣ ከምቲ ተምሃሮ መጠን ምርኢት ክነርኢ ገለ ኣብ እንዳለሉ ነበርና። ሕጂ ነቶም ተምሃሮ ጥራሕ ኣይሓሰበን መንግስ። ናቕፋ ካብ መጻናሲ ነዚ ህዝቢ ናቕፋ ከነርእዮ ኣለና፣ ነቲ ነባሪ ናይቲ ከተማ ኢሉ ንገሊኡ ኦርጋን ኣምጽእ ብሎ፣ ንገሊኡ ጥራዝ ሒዝና ጥራሕ ኢና ከይድና ካብዚ፣ ንገሊኡ ጊታር ናቱ ጊታር ኣለዎ፣ ገለመለ ኣብ ማእከል ናቕፋ ንህዝቢ ከም ነርኢ ገይሩ። ተወሳኺ ከዓኒ እዚ ውድድር ሓፈሻዊ ቡያ ክንስእል ንዓሰብ ምስ ከድና ከዓኒ ኣብኡ ክልቴና ነይሮምና ትሽዓተ ሰባት ኮሮና ሒዝና 12 መዓልቲ ኣብቲ ኮሮና ተወሺብና። መንግስ ጊታር ስለ ዝነበረቱ ግን በቲ ጊታር ገይሩ ከም ንርስዖ ገይርና ኣዛኒና። ትማል ትማል ከዓ ቅድሚ ወርሒ ኣቢሉ ከዓኒ ብኩለን ብሄራትና ዝተደርፈት ኣልቡም ናብ ህዝቢ ኣቕሪቡ። እዚ ከዓኒ እቲ ማለት እቲ ሃገራውነቱ እቲ መንፈዓቱ ገለ ከዓ ዝያዳ ደስ ብለካ። በዚ ኣጋጣሚ ነዛ ዕጫ እዚኣ ተበፂሓ ንመንግስ ናይ ሓድሽ ዓመት። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ርሑስ ሓድሽ ዓመት ይግበረልካ መንግስተይ። መንግስት በዚ ኣጋጣሚ ከምዚ ዝብሎ ዘሎ ከየድነቕናዮ ከይንሓልፍ ኣዝዩ ሓላፍነታዊ እዩ። እዛ ሰሪሕዋ ዘሎ ኣልቡም ድማ ንህዝቢ ንኤርትራ ዝተወፈየት ኣልቡም እያ። ብዘይ ዝኾነ ይኹን ክፍሊት፣ ብዘይ ዝኾነ ይኹን ሕሳብ ኣብ ዝደለኻዮ ግዜ፣ ኣብ ዝደለኻዮ ቤት ሙዚቃ ወይ እውን ካብ ኢዱ ብነፃ ክትረኽባ ትኽእል ኣልቡም እያ። ከምቲ ካልእ ደውፃኽዎ ክትክእ ዝብል ሰብ ኣይኮነን። ስለዚ እቲ ደውፅኦ ድማ ኣምላኽ ይኽፈሎ። ካብዚ ንላዕሊ ከዓ ከበርክተልና ከዓ ዕድመን ጥዕናን ሃቦ ንመንግስቲ። በዓል ቤትካ ምስ ደቅኻ ርሑስ በዓል። ርሑስ በዓል መንግስቲ ሓወይ። ንቐፅል። ሄለነይ፣ ናባኺ። ሕራይ፣ ኣነ ከዓ እዛ ህያብ እዚኣ እንድሕር ደኣ በፂሓትኒ ንስድራ ቤተይ ብውክልና ከዓ ንኣቦይ ወላዲየይ ማለት እዩ፣ ፍትዊ ተኽለኣብ። ንምንታይ እንድሕር ደኣ ኢልኩምኒ ከዓ ኣነ እዛ ዘለኽዋ ሄለን ንኽኸውን ኣብ ትሕቲ ፈጣሪስ ሳለኦም እዩ ክሳብ ኣብዚኣ ዘለኽዋ። ብዙሕ ደገፍ ዝገበሩለይ፣ ብዙሕ ነገራት ዝገበሩለይ ኩላቶም ኣሕዋተይ፣ ብዓቢኡ ከዓ ኣደይ ወላዲተይ ማለት እዩ። ንኩላቶም ኣሕዋተይ ክጠቕሰልኩም እዩ ሕጂ እዚ ኣጋጣሚ እዚ ረኺበ ከለኹ። ካብታ ዝዓበየት ዮርዳ ምስ ሚኪ ምስ በዓል ቤተን፣ ቲቲ ምስ ተሜ፣ ኤዱ ምስ ኣሚ፣ ኣስሜ ምስ ሜሪ፣ ፊሊ፣ ሰሙ ምስ ዮናታን፣ ንኩላቶም ትርጉም ናይ ህይወተይ ዝኾኑ የሕዋተይ እዚ ህያብ እዚ ከወፍየሎም ንደሊ። ዝቑረስ ተኮይኑ ንኩላቶም ቆሪሰ ክመቐሎም፣ ሓንቲ ተኮይና ግን ብውክልና ነቦይ ወላዲየይ። ጽቡቕ። ርሑስ በዓል። ባባ ፍትው እዩ። በዚ ኣጋጣሚ ብጣዕሚ። ርሑስ በዓል ልደትን ሓድሽ ዓመትን ባባ ፍትዊ። ኣሜን። ብሽም ሄላ ሓፍትና ማለት እዩ። ሓንቲ ድንቂ ዝኾነት ሓፍቲ ኢኻ ሂብካና ዘለኻ። ቴንክ ዩ ባባ ፍትዊ። ወዲ ሃለቂኖ ንቐጽል። እወ፣ ከምዚ ክጥቀስ ዝጸንሐ፣ ኣብ ህይወተይ ማለት ሲ ፍሉይ ኣስተዋጽኦ ዘለዎ ወይ ታራ ዘለዎ ወይ ክድነቕ ዝግብኦ ሰብ ኢለ ዝጠቕሶ ወይ እዛ ህያብ ክህቦ ዝደሊ ሰብ፣ ኣቦ ስነ ጥበብ ክንብሎ ንኽእል ኢና፣ ብጻይ ሰሎሙን ጸሃየ፣ ንዑ ክህቦ ምደለኹ። ሕጂ ብኸመይ ከም ዝገልጾ ከማንስ ቁሩብ ክስታይ ይኾነካ እዩ። ማለት ሰሎሙን ጸሃየ ክንሪኦ ከለና ኣቦ ባህልን ታሪኽን እዩ። ኣብ ክልተ ማለት ምቕል ኣቢልና እንድሕር ተሪእናዮ፣ እቲ ናይ ሰውራዊ ጉዕዞኡን ከምኡ ከዓ ድሕሪ ናጽነት ጉዕዞኡን ተሪእናዮ፣ ከም ሰብ ካብ ግዜ ቁልዕነቱ ክሳብ እዛ ሕጂ እዚኣ ንታሪኽን ከምኡ ከዓ ንባህልን ህዝቢ ኤርትራ ክዕቅብ ንጎን ምሸትን ፍቐዶ ነዊሕ ዓድታትን በረኻታትን ጣሻታትን በይኑ ሪኮርድ ሒዙ ካልእ ክሳብ ሕጂ ዝቃለስ ዘሎ ተጋዳላይ፣ ናይ ብሓቂ ተጋዳላይ። ረዲእኻኒ? ኣብ ታሪኽ ዝጋደል፣ ኣብ እቲ ባህሊ ዝጋደል፣ ክሳብ ሕጂ ኸ ኣብኡ ዝነብር፣ ናይ ብሓቂ ኸ ዝነብር ኣዝዩ ቁኑዕ እዩ ከም ሰብ። ቆልዓ ኢሉ ኣይንዕቕን፣ ዓቢ ኢሉ ኣይነጽግን። ስለዚ ንኩሉ ብማዕረ ዝጥምት፣ ነቲ ዘለዎ ኸዓ ከውርስ ዝደሊ፣ ሒኹ ዝብል፣ ከም ውፅኢቱ ኸዓ ብዙሕ ንፈልጦ ኢና ናቱ ስራሓት። ሰውራዊ ገጣሚ እዩ። እዚ ኩሉ ደርፍታትና ናይ ሰውራ ብዙሕ ዳርጋ እቲ ፍርቂ ክንብሎ ንኽእል ኢና። ሃገራዊ መዝሙር ንባዕሉ፣ ሃገራዊ መዝሙር ኤርትራ እዛ ንዝምራ ዘበርከተልና ሓደ ካብቶም ብሉጻት ስነ ጥበበኛ እዩ ኢልና ክንጠቕሶ ንኽእል ኢና። ሕጂ ቀጻሊ የድንቆ። ከምኡ ምዃን ሓይልን ትዕግስትን ጸዓትን የድልየካ። ቁኑዕ ሰብ ክትከውን ከኣ ናይ ብሓቂ እዚ ሓላፍነት እዚ የሰክመካ። ስለዚ ከምኡ ሞዴል ክትስእል ስለ ዘለካ ኮን ድኾን ዋላ እስኪ ርብዒ ክንቀድሕ ኢልካ ትሓስብ። ስለዚ ኣነ ኣዝየ ስለ ዘድንቆ በዚ ኣጋጣሚ ከኣ ዕድመን ጥዕናን ክህቦ ክቕንየልና ንደሊ። ስለዚ በዚ ኣጋጣሚ ርሑስ በዓል ልደትን ከምኡ ከኣ ሓድሽ ዓመትን ክኾነሉ ምስ ክብርቲ በዓልቲ ቤቱ ሮማ ይምነየሉ። ብጣዕሚ ጽቡቕ። ብሓቂ ገሊጽካዮ ኢኻ ንባባ ሰሌ፣ ብዘይ ቀልዓለም ኣቦ እዩ፣ ወላዲ እዩ፣ ፈቃር እዩ፣ ካብ ዘይ ቀልዓለም። እወ፣ ያ። ሓጋዚ እዩ። ብጣዕሚ፣ ብጣዕሚ። ይግብኦ እዩ፣ ናይ ብሓቂ ይግብኦ እዩ። ከም በዓል እዚኦም ኣርካናት ኣቦታትን ምሁራት ተመራመርቲ ታሪኽን ኤርትራ ክህልዋ ከዓ ዕድለኛታት ኢና ምስዚኦም ኣቦታት እዚኦም ንዓቢ ምህላው። ብጣዕሚ ጽቡቕ። ናይ ብሓቂ፣ ናይ ብሓቂ። ናይ ብሓቂ። ጽቡቕቲ መግለጺ። Thank you። ራኬተይ። ኣነ ኸዓ ዛዝምልና በሊ። እወ። ዛዝምልና። ኣነ ኸዓ እዛ ህያበይ ብምኽንያት ሓድሽ ዓመት ንኣዝየ ዝፈትዋ ሓፍተይ፣ መተዓልልተይ፣ መማኽርተይ፣ ዓባይ ሓፍተይ፣ ስነ ጥበበኛ መሪሕ ገብረሂወት እየ ክህባ ዝደሊ። መሪሐይ። መሪሕ። መሪሐይ ኣዝየ እየ ዝፈትዋ፣ ዘኽብራ። ሓፍቲ፣ ዓባይ ሓፍቲ፣ ኣደ፣ ልዕሊ ዝኾነ ነገር ከዓ ኣብ ሓዳራን ኣብ ናብርኣን ዘለዋ ክብርን ዝሓለፈቶ ተመክሮን ክሰምዕ እንከለኹ ኣርኣያ እያ ንዓይ፣ ብጣዕሚ ኣርኣያ እያ። ኣብዚ ሕጂ በፂሓቶ ዘላ ደረጃ ክትበፅሕ ዝገበራ ድማ ዓቕላ፣ ትዕግስታ፣ ኩሉ ፅቡቕ ነገራታ፣ እሞ ድማ ምስ ኣኽብሮት በዓል ቤታ፣ ኣዝያ ትፈትዎን ተኽብሮን በዓል ቤታ ድማ ኣዝዩ መኽበሪኣ ስለ ዝኾነ፣ ምስ ኩሉ ፅቡቕ ነገራ ርሑስ በዓል ክብላ ይደሊ። ምስ ኩለን ደቃ፣ ካሜራማን ፈጠሮ፣ ኣይነ ኣለም። እወ፣ ምስ በዓል ቤታ ካሜራማን ፈጠሮ፣ ኣይነ ኣለም በየነ። ምስ ኣነ ኣለም በየነ፣ ምስ ሰለስቲኤን ሽኮሪናታት ደቃ። መቸስ ንዓይ ኣዝየ ዝፈትዋ ሓፍቲ እያ። በዚ ኣጋጣሚ ድማ ነቲ ድመፀኒ ህያብ ወይ ዝበፅሓኒ ህያብ ንዓኣ ከም ገፀ በረከት ከበርክተላ ይደሊ ማለት እዩ። ብጣዕሚ ፅቡቅ፣ ብጣዕሚ ፅቡቅ። Thank you, thank you, thank you። ብጣዕሚ ፅቡቅ። እሞ ስታ ክንገብር ህንጥዩነት ከይንውዳእኩም። ጠዋሊ። እዋ፣ ማለት ሲ ነቶም ዕጫ ክነልዕል ዘለና ከዓኒ፣ ዕጫ ክነልዕል ሕጂ ኣብቲ ኣለዋ ጊፍት ኣለዋና ኣብቲኣ ቦክስስ። ተን ጽቡቅ ክረአየን ራኪ ሓፍቲ፣ ኣብ ጥቓ ከየን ዘለዋ፣ ተን ሽዱሽተ እየን ማለት እዩ። ሕጂ እንታይ ኢና ክንገብር? በብተራ ተሲእና እተን ዕጫ ክነልዕል ኢና። ኣብ ውሽጢ ዕጫ ኣብኡ ጽሑፍ ኣሎ። እተን ጽሑፍ ድማኒ እተን ህያባት ትህብዎም እዮም ማለት እዩ። ሕጂ እታ ዝበልኩም ዓባይ ጊፍት ኣብ መንጎና ኣላ ማለት እዩ። ተስፋ ገብር ንኩላትኩም ክበጽሓኩም። I don't know፣ ማለት እቲ ዝገለጽኩሞም ሰባት ሲ ንኩሎም ዝግብኦም እዮም። ሓደ ካብ ሓደ ኣብሊጽካ ክትሪኦም ትኽእል ኣይኮነን። ምክንያቱ ኣብ ህይወትካ ሓደ ተራ ዝገበረ ሰብ ዋላ ካብታ ዝነኣሰ ስጋብ እቲ ዝዓበየ ተሃብካዮ እውን ኣይበዝሖን እዩ። ስለዚ እዚ ንዖም በዝሖም ማለት ኣይኮነን፣ ግን ብውሕዱ ኣትሊስት ሲ ከምዚ ንስኻስ ኣብኦም ኣድናቖት ከም ዘለካ፣ ከም ነቲ ስርሖም እውን ኣፍልጦን ኣኽብሮትን ከም ትህቦ ኣብኦም ዘለካ ፍቕሪ ንምግላጽ ዝሓሰብናዮ እዩ። ብሽም ህድሞና ነባሪት ቲቪ ማለት እዩ። ክቡራት ተኸታተልቲ፣ ሕጂ ከይንድንጌኩም ናብተን ዋይ፣ ንስኻ ግን ተጸባጻቢ ኮንካን። ከመይ፣ ከመይ፣ ኣንተ ከመይ? እዚ ኩሉ ሕቶ ሓቲትካና ተሓተት፣ ተሓተት ኢሎም፣ ኢዶም ወጥ ኣቢሎም ብምልኦም። ኣብዚኣ ግን ጠቁም ኣይበሉኻን። ኣብዚኣ ግን ወላ ሓደ። ንስኻ ሽዱሽተ እየን ስለ ዝበለና ኢና። ሸውዓተ ገበረን ተንባኮ። ካብ መጀመርያ እንታይ ነይሮም? ኣዘኪርካ፣ ኣታ ኣዘኪርካ እንዳ ክላ፣ ወላ ሓንቲ በቃ፣ ሕጂ ስታ ግን ደሓን ብምኽንያት ሓድሽ ዓመት ይኹን። ይኹን፣ በቃ፣ ይኹን። ይኹን። ጸገም የብሉን፣ ይኹን። ናበይ ከይድና? ናበይ ከይድና? ዝዓበየ ነገር እዛ ዝበልናያ፣ እታ ንዕኦም ብኽብሪ ኣብዚኣ ምዝካርን እዋ፣ እዋ። ክብሪ ምሃብን እያ። ብጣዕሚ። ሓንቲ ዝመጸ ምጻ ህያብ ጸገም የብሉን። እሞ ዝኸበርኩምን ዝተፈተኹም ተኸታተልቲ መደብ ህድሞና ነባሪት ቲቪ፣ ብምኽንያት ሓድሽ ዓመት ዘዳለናዮ መደብ ናብ ምዕጻው ገጽና ኢና። እዞም ምሳይ ዘለዉ ፍቑራትን ብሉጻትን ኣሕዋተይ ድማ ተሃንጥዮም እዮም ዘለዉ። እተን ጊፍት ተዳልየን ኣለዋ። እታ ንጽምብል ትኾነና ነታ ክብርቲ፣ እወ፣ ጊፍትና ድማ ኣብዚኣ ሒዘያ ኣለዋ። እታ ጊፍትና ተሓሒዛ ኣላ ኣብዚኣ። ሕጂ ኣብኡ ከለና ካብዚአን እተን ጊፍት ነልዕለን። ኣብ ፈተና ኣይተእትወና፣ እንታይ መዓት እዩ ወደይ እዚ ሰብ እዚ? መርሓባ፣ ንኺድ፣ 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 በቃ፣ ንኺድ። ኣታ ኣይትቀደሙ፣ ሸቃ! ሸቃ፣ ክላ፣ ሸቃ! ዋይ፣ ዋይ፣ ብሳይ፣ ኣይ፣ ሸቃ ሓወይ፣ ነታ ዓባይ ሪኢኻ? ሕጂ ሓንሳብ ንጽናሕ፣ ንጽናሕ። ስምዑ፣ ስምዑ። ክትንውንው ክትብሉ ከይትሰብርዎ ንብረት፣ ንብረት ከይስበረኩም። ኣብዚ ድዩ ዘሎ እቲ ንብረት? ደሓን ኣይፍለጥን እዩ፣ ዓባይ ንብረትና። እዊ። ንሕና እውን ኣይንፈልጦን ኢና። ሕጂ ኣይግበሮ እምበር መኪና ኣላ መሰለኝ። መፍትሒ መኪና። ልብኻ ነጊርኩም። እሞ በቃ ጊፍትና ሕጂ ንፍትሓዮ እሞኒ በብሓደ እናተሳእና ከዓኒ ኣብኡ ዘሎ ውሽጢ እንዳረኣና በብሓደ ናብ ካሜራ እንዳጠመትና ንተዓዘብትና ንተኸታተልቲ ንንገሮም። ሕራይ ጽቡቕ። ሕጂ ብራኪተይ ክንጅምር ኢና። ሕራይ። ራኪተይ ትስእ ኢልኪ እታ ጊፍትኺ። ዘይፈቱ። ፈጹም ኣይፈቱን እየ ተጥሚካ ሓዊ ክትዓተው ተዘርበኻ። ኣጆኺ። እዋይ ክትሓስም ከኣሳ። እወ። ኣይንኽፈቶ። ንራኪ ዶ ንርኣያ? መታን ክስታይ እስኪ፣ እስከ፣ ናይ ራኪተይ እንታይ እዩ በጺሕና ዘሎ ሕጂ ክትነግረና እያ ባዕላ። መሪሐይ ጽቡቕ ዕድል ግበረልና። ጽቡቕ ዕድል ግበረልና። ተዳልየ ኣለኹ። ሓጨውጮ ዶ ሰምዕ ኣለኹ? ሓጸልጸል እዩ። መፍትሒ መኪና ገለ ክብል ጸኒሐ፣ ኣብዚኣ እያ ደላ። ኣብየት፣ ኣብየት። ኣቤት፣ ኣቤት፣ እስኪ፣ እስኪ፣ እስኪ። ኣየ ኸየ። ኣነ ንሰለብሬሽን ተዳልየ ኣለኹ፣ ንጽምብል ድልው እየ ዘለኹ፣ ኣብ ዝበጽሕ ትብጻሕ። እፍ፣ ሃዊጽክና እኮ። እውይ፣ ኣብዚ ደሎ ገለ። እውይ፣ ኣነ ገለ ቁጽሪ በዚ ኣለኹ። እንተኾይኑ መቸስ። እ? እስኪ ንኺድ፣ ንኺድ፣ ንኺድ። ብጣዕሚ ጥዑም፣ ጽቡቕ። ኣነ ንሳን ዘይንወስዶ ነገር። ብፍላጥ እዩ። እስኪ ንተዓዘብትና ደሓን ኣፍልጥዮም፣ እንታይ በጺሕኩም ኣሎ? ምብጻሕ ንፈቱ እንዲና። ጤና ተባኢልና ኪሎ ሽኮር በጺሓ። ጽናሕ እስከ ጽናሕ። ኣረ ሓወይ። ኪሎ ንወስድካ። መን ጽናሕ? ኣነስ ኣይብልን። ሶሪ ሶሪ፣ ይቕሬታ ይቕሬታ። ኣታ ኣሪ ሓወይ ጨኪንካ ኣውፂእካ እዛ ክስታይ። ለዋህ እንዲ ለዋህ እኮ ኣሮን ሓወይ፣ ከማን ወስኸ እንደይበልኮ እምበር ምወሰኸኒ። ምወሰኸ። የቐንየልና ራኪ ሓፍትና። ሕራይ ወዲ ሃለቃ ንዓኒ ኣጆኻ፣ ንዓኒ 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 ጽበየካ ኣነ፣ ኣጆኻ። ኣታ እዚኣ ሒዘ ኣለኹ፣ ሒዘ ኣለኹ። ነዚኣ ዶ ክኸውን? ተዓዘብትኻ መታን ክርእዩኻሲ። እወ፣ ተዓዘብተይ፣ ክቡራት ተዓዘብተይ። ቤተ ቤተ ቤት እኳ እንታይ ሩስ። ሃየ ሃየ ኣልዕደ። ዋ ሴሪየስ ዲኻ? ጥራይ ክስታይ ግበር። ንእሽተይ። ማንግስ ሓወይ ሓደራኻ። ጸሎት ግበር ኣብ ዘላ። ዝሓለፈ ክፋእ ትርኢ ኣለኻ። ዓለም ትለውዎ። ንዕና ጽቡቕ ተመኒና ኣለና። ንዓለም እዝኒ ክዕጸው በል። ኣከፋፍታ ቀስ ኣከፋፍታ። በቃ ብንጽህና ኢና ክንዛረብ ዘለና። ዋ ተማሊእና። እኒ ኣሮን ከይትምለስ። ወዮ ውሕጁ ተማሊእና ኣሎ፣ ስቕ በል። እስኪ በል። ጎልድ ብላ ኣሎ ልዕሊ። ኣታ ትኩስ ድያ? መላንጅና። ኣታ ትኩስ ድያ? ሊትሮ ዘይቲ። ስማ። ዘይቲ ብልዒ ድዩ? ዘይቲ ስምስም ድዩ? ዘይቲ ርእሲ ድዩ? ዘይቲ ርእሲ ግበረልካ። ዘይቲ ፍሬኖ ድዩ? ዘይቲ ፍሬኖ ድዩ? ዘይቲ ፍሬኖ መኪና ኣላቶ። ዘይቲ ሞተር ግበረልካ። ብሓቂ ሞተር መኪና ኣላቶ። ዘይቲ ሞተር ንገብረሉ። መንግስተይ። እወ፣ ዘይቲ ሞተር መኪና ኣላቶ። ሊትሮ ዘይብላ፣ እዚኣ ሊትሮ ዘይቲ እያ ዝብላ። ሊትሮ ይብላ። ንግበረላ። ካብ ኩሉ ዓይነት ዘይቲ ሊትሮ ንግበር። ብላዕሊ ንገብረላ በቃ። ንኺድ ንኺድ። ስለዚ እታ ዕጫ ኣብ መንጎ ክልቲኤን እያ ዘላ። ክስታይ ግበሪ። ግንጽጽል ኣይተብልዮ። እንድሕር ግንጽጽል ኣቢልክዮ ከም ናይ ኣሮን ክትምለስ እያ። ስነ ስርዓት ሓልውሉ። ጽንሒ ዘላ ሓፍተይ ምስ ሴሌብሬሽን ሲ እዚኣ ከይትኸለና። ቅድም ተዳልየ ኣለኹ፣ የሎ። እዎ፣ ክዳሎ። ነብሰይ ነጊርኒ ኣሎ። ናብ ዙራ ገራን ከምዚ። ሄሎ። ዋይ። ብርሃን ተኾሊዑ ኣሎ። ፊስቶ ማይ ትኸውን። ክንጠወ። ዋ ዋ። ኪሎ። ዋይ ዋይ ዋይ። ኣታ ንማን? ና ኣሪተይ። እስኻ እንዲኻ ተሪፍካ ምስ ማጊ። እሞ ሕጂ እንታይ ከመይ ይሕሸና መሲልኩም? ቅድሚ እዚኣ ሜጊ ክነተስኣ ሓሲብና ናብ ሄሉ ቀይርናያ። ኣሮን ክልተ ሻዕ ምምላስ ኣብዚሕካ ነተስኣካ ዶ? ተለዓል ተለዓል ኣሮን ሓወይ ተለዓል። ኣጆኻ ኣሮን ሓወይ። እንታይ ኣሎ መሲልካ? ሕማቕ ሕማም ካብ ሞት ይሓልፍ እዩ። ኣጆኻ ተስኪሎኻ እንተስ ሊትሮኻ ውሰድ። ቀልጢፈ ኣልዒለያ ሪኢኻ እኒኻ። እስኪ። ስነ ስርዓት ግበር ኣፈታትሓኻ። እወ ኣቀባጥረሉ ኣቀባጥረሉ። ኣክሽን ጊፍት ምኽፋት። ንቐበጥበጥ። ኣሪ ሓወይ እዚኣ ንሰሌብሬሽን መታን ከይድንጌካ ንጸጋም ንየማን ድያ? እስኪ ኣሪታ። ጸጋም የማን ከመይ እያ? እቲ ዝንበር ሮቴት ጸጋም የማን። ግደፍ ግደፍ ደሓን የማን ጸጋም። ኣታ ንኺላ ዓደስ ንዓስኪ። እስከ እስከ። ዓደስ ናብ ባዕለይ ድዩ ምስ መሰልካ ርእስኻ ክበቕለለይ። ኣነ ቅስኒ ማይ ድየ ነስትዮ። እንደ ኣጆኻ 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 ኣጆኻ። ወለ ወይ። ኣታ ፍሪጅ 44። ከምዚኣ ክንከ። ወይ ፕሮፌሰር፣ ወይ ፕሮፌሰር፣ ወይ ፕሮፌሰር፣ ወይ ወይ። ማዕረ፣ ናይ ብሓቂ፣ ናይ ብሓቂ። ግዜ ተሕልፉና ኣለኹም። ኣሪቱ! እውይ፣ ያ ፕሮፌሰር፣ ናይ ብሓቂ ያ ፕሮፌሰር እያ ተብል እዚኣ። እንኳዕ ሓጎሰካ። ኢልና እንዲና። ፍሪጅ እኮ ይበጽሕና ካብ ዝሓለፈ። ዋይ፣ ኣበየን እዘን ፍሪጅ እግሪ እግርኻ እየን ዝኸዳ ዘለዋ። ኣብ መወዳእትኡ ኣብ ፍሪጅ ኮፍ ኢለን። ዓይነት ፍሪጅ ክቅይረልካ ዘናይ ባር። እተን፣ ማሻኣላህ፣ ክስታይ፣ ኣነ ክስታይ ግበር። ኣሬ ሓወይ፣ ደይተረዳእካ ነገር ገለ፣ ማሻኣላህ፣ ሓድሽ ዓመት ሲ ገለ ነገር ከይህሉ። ምክንያቱ ስታይ እስከ ወይ እንዳ ፍሪጅ ኢኻ ክትሰርሕ ነይሩካ፣ ወይ ከኣ ኮምፕረሰር ገለ ከይህልወካ ኣብዚ ከባቢ ንዑ ዝስሕብ ነዚ። እዛ ሸቃ ደበላ ተዛሓልኩ እዩ፣ ተዛሓልካ፣ ተዛሓልኩ ዘሎ እሞ፣ ግን ኣነ ስክፍታይ ነታ ፍሪጅ ከየውዕያ እዩ ስክፍታይ። በል፣ በል፣ ገዛ ክትውድእ። ሕጂ ኣሬ ሓወይ፣ መጀመርያ እንኳዕ ሓጎሰካ። እንኳዕ ሓጎሰካ፣ ናይ ብሓቂ። ንኹላኹም ዝግባእኩም፣ ንኹሎም ዝግብኦም እዩ ነይሩ። ግን ካብኡ ናብኡ ከኣኒ፣ ንፕሮፌሰር ከዓ ሕጂ በዛ ምኽንያት እዚኣ እስከ ናብዛ ካሜራ እንዳጠመትካ ገለ እስከ በለለይ። ሓጎስካ ግለጸለይ። Thank you, ማይክ። የቐንየለይ ማይክ ሓወይ። ብጣዕሚ። በዚ ኣጋጣሚ እዚ፣ ንኹሎም እዞም ኣሕዋተይ ክገልጽዎም ዝጸንሑ ልዑል ፍቕርን ክብርን ኣለና ኣብ ኩሎም። ናይ ብሓቂ። እታ ዝዓበየት ዝበልናያ እሳ እታ ብቓል ንዕኦም ምዝካር፣ ብጣዕሚ። እታ ብቓል ንዕኦም ምዝካር እታ ዝዓበየት ማይክ ሓወይ። በዚ ኣጋጣሚ እዚ ዋላ እውን ኣብዚ ዘይጸዋዕናዮም ኣብ ህይወትና ብዙሕ ኣስተዋጽኦ ዝገበሩ ዓበይቲ ሰባት ኣለዉ። ሓደ ሰብ ስለ ዝተባሃልና ጥራሕ ኢና ሓደ ሰብ ክንጽውዕ ተገዲድና። እምበር ንኹሎም ኣብ ናይ ኩላትና ህይወት ዓቢ ኣበርክቶ ዘለዎም በዚ ኣጋጣሚ እዚ ኣብ ናይ ኩሉ ኤርትራዊ ማለት እየ ብሓፈሻ ኣብዛ መድረኽ ጥራሕ ኣይኮንኩን ክሓጽራ ዝደሊ። ኩሉ ብገድሊ በል ብኩሉ ማሕበራዊ ናብራ ህዝቢ ኤርትራ ተሓጋጋዛይ እዩ ዘይተላዕለ። ናይ ብሓቂ። ስለዚ ንኩሉ እቲ ፍቕሪ ዝልግስ ዕጽፊ ፍቕሪ ይሃቦ። ኣሜን፣ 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 ኣሜን። ኣለም ኣነ ነግረካ። ስለዚ ማይክ ሓወይ ኣነ ኸዓ ከሕጽረልኩም ንፕሮፌሰር በዚ ኣጋጣሚ እዚ፣ እዚ ሽልማት ናይ ኩሉ ድምር ናይ ህዝቢ እዩ። እቲ ጽቡቕ ዝገበሮን ጽቡቕ ክብሪ ዝህቦን ንድኻታት ዝሕግዞን ንዝተሸገረ ዝሕግዞን ናቱ ጻማ ስለ ዝኾነ መግለጺ እዩ። ብዘይ ቀልዓለም ንኩሉ ሰብ ይግብኦ እዩ። ኣዚና ኢና ንፈትወካ፣ ኣዚና ኢና ነኽብረካ ምስ ኩሎም መሳርሕትኻ። ልባዊ ፍቕሪ በቃ ብዘይ ቀልዓለም ክንገልጾ ኣይንኽእልን። ናይ ብሓቂ። ኣቦ ኢልናዮ እንዲና መጀመርታ። እዚኣ ህያብ ነቦኻ ከም ማለት እያ፣ ከምታ ሄምለይ ዝበለታ። ሽኩር ኣቦ ኩላትና። ህያብ ኣቦ ናይ ኣቦ እያ በቃ። ናይ ብሓቂ። ናይ ኩልና ደስ ኢልና ኢና። ልዕሊ 1500 ሰብ እዩ ፈርዩ ኣብ ስማርት። እወ፣ እወ፣ ትኽክል። ፕሮፌሰር ተስፋይ ባዕሉ ፍልጠት ቀሲሙ ንመንእሰያት ፍልጠት ደቕሰመ ካባይ ጀሚርኩም ንኩላትና። ብዘይ ምብቃቕ ከምዚ ክብሎ ጸንሐ ዓቢ ወፈያ ዝገበረ ኣዝየ ደመስግኖ። ንዑ ምብጻሕኻ ኣዝየ ድሕጎስ ካብ ልበይ። ፕሮፌሰር ዕድመን ጥዕናን ሃብካ። እቶም ዘፍረኻና መንእሰያት ከዓ ጽባሕ ንግሆ በይና ንርኢ ንኽሕሰካ ግበረና። ኣሜን፣ ኣሜን። ዋ፣ ግን ሜጋ ሓፍተይ፣ ዋ፣ እንታይ ደኣ ኩላ ሊትሮን ኪሎን ሒዛ ከላ ደኣ እንታይ ደኣ? ኖ፣ ኖ፣ ግንባር ክልተ ህንፂ ነው። ንዓ ትወስድ ላምብሬታ ትህሉ ትኾን ኣብኡ። ኣይፍለጥን እዩ፣ ግን ሓቃት ያለ መሲልኪ። ወይ ስልኪ መፋሕፍሒ ድስቲ ክኸውን ይኽእል። ወይ ተሓፅባ ነታ ፍሪጅ ወረባ ከይዳ። ነተን ዓንተ ወይ ዝገደፈተን ኣቑሑት እባ ትኸፍዓለይ ትኸውን። ሜንተናንስ ኸውን። ኣብ ፍሪጅ ትኣቱ ተኾይና ቀዳመይቲ ንብረት እሳ እያ ትትብል ግዜ። ካልኣይ ሰለብሬሽን ከይህልወና እስክስታ ክንገብር። የለን። የለን፣ የለን። የለን፣ ግዳ። ኣታ ኣሪሓዊት ወዲ። ንገርና እባ። ማራ ተሓጒሰ። Oh my God. መላ ኣላ። ኣሚነ፣ ንዓኹም ኣሚነ። ወይኔ፣ ሓሚምካ ተኸድካዮም ስሞይቶም ጸንሑ። ሰብሊል ንሕሹ። ሰብሊል ንኸቃ። ኪሎ ሽኮር? ራኪተይ፣ ደሓን ናይ ገሌኹም ሽኮር ጌርና ቡና ክንሰትዮ ኢና። ምስ ሰተና ብናይ ገሌኹም ዲለኻ ክንሓጽቦ ኢና። በቲ ናይ ገሊኦም ዘይቲ ዕምባባ ክንቆሊ ኢና። እንድሕር ተሪፍና ኸዓ ኣብ ፍሪጅ እንዳ ፕሮፌሰር ኬና ነቐምጦ ኢና። ተሓሲቡኒ እዩ። እሞ ብሉጻተይ፣ መደብና ተወዳእና ከመይ ይመስለኩም? ጽቡቕ ኢና ምሲና። ብጣዕሚ። ካልእ ኸ እንታይ ኣሎ? ጥዑም ኣይጽገብን እዩ። ጥዑም ኣይጽገብን እዩ። ኣሪ ሓወይ፣ ሓደ ክብሪ ክህበካ። ነዞም ኤዲተራትና፣ ካሜራማናትና፣ ንኩሉ ነዚ መደብ ዘለዎ እስከ ኣስታይ ግበረለይ። ምስጋና እስከ ሃበለይ በጃኻ። ሽኮር፣ የቐንየለይ። ብመጀመርያ ነዚ ኩሉ ዘወሃሃደት ህድሞና ነባሪት ብሓፈሻ ከምዚ ኩላትና ማሚቕና ክንውዕል ዝገበረት፣ ክነግረካ ካሜራ ከም ዘለዋ ኣይንዝክረንን ውዒልና። ከምዚ ኣብ እንዳ ሻሂ ኮፍ ኢልካ ትዕሎ ናጻ ዕላል ኢና ውዒልና። ካሜራ ከም ዘሎስ ድሓር ኤዲት ኮይኑ ምስ መጸ እዩ ንዓና ክርድኣና። ከምዚ እዩ ከዓ ክፉት መድረኽ ምዃኑ ከዓ ኣዝዩ ደስ ዝብለካ። ነዞም ኩሎም መሳርሕተይ ቀረጽቲ፣ ካሜራማን፣ 3 ዓመት መመላእታ ዳርጋ ቀሪቡ ኣሎ ኣብ ህድሞና ነባሪት ካብ ዝሰርሕ። ንስኹም እዞም ዓበይቲ ኣሕዋት እውን ቅድሚኡ ዘበርከትኩም ኣሎ። ነዞም ኣብዚኣ ንዓና ደኺምና ከይበሉ 24 ሰዓት ሙሉእ ለይቲ ክሳብ ሰዓት 3 ለይቲ ዝሓድሩ፣ ቅድሜና ንብረቶም ንክቕርቡ ካብ ገዝኦም ቅድሚ ሰዓቶም ዝወፁ ካሜራማን፣ ኩሎም ኣብ ህድሞና ነባሪት ዝነጥፉ ብልቢ የመስግኖም። ነዞም ኣብ ዝተፈላለዩ እዋናት ኣብ ሸዋት ምሳና ልዕሊ 2 ዓመትን ፍረቓን ተጓዒዞም ዘለዉ ኩሎም ቀረፅቲ ካሜራማን ከዓ ኣዝየ የመስግን። ካሜራማን ነጋሲ ነጋ ሓወይ ምስ ክብርቲ በዓልቲ ቤትካን ምስ ምጩው ውላድካን ርሑስ በዓል ምስ ኩሎም። ነጊሸ፣ ነጊሸ። ነጋ፣ ነጋ፣ ነጋ። ነግ፣ ነግ ዓርከይ፣ ማሜ። ካብ ኩሉ ማሕበራዊ ናብራ እዩ ተሪፉ። ሎማዓንቲ ንግደት ናይ ቤተሰቡ ናይ ሓሙኡ ካብኡ ካንስል ገይሩ እዩ ኣብዚ ውዒሉ ዘሎ። ስለዚ ናይ ብሓቂ ሰብ ክረዲት ክወሃቦ ኣሎ። እንዳ ሓሙ፣ እንዳ ሓሙ። እንዳ ሓሙ፣ እንዳ ሓሙ። ነግ፣ ነግ፣ ወዲ ሓሞይ፣ ወዲ ሓሞይ እንዲዮም። ካሜራማን፣ እቲ ዋጋ ምኽፋል እንድያ ተደለ። ካሜራማን ዘማዳ፣ ዘማዳ ዓርከይ ከዓ ምስ ምጭውቲ በዓልቲ ቤትካን ምስ ደቅኻን ዘማዳ ሓወይ ርሑስ በዓል ክብለካ ይፈቱ። ምስ መላእ ስድራ ቤትካን ዓመተ ስራሕን ዓመተ ዓወትን ክኾነልካ ይምነ ዘማዳ ሓወይ። ዘሜ። Thank you, thank you፣ ዘሜ፣ ዘሜ። ግራንደ፣ ግራንደ። ክኢላ ሕክምና ዶክተር ሲራክ ሲኮ ዓርከይ ከዓ ምስ ኩሉ ሓያል ሞይኡ፣ ምስ ኩሉ ትምህርቱ፣ ምስ ልዑል ክብሪ ሲኮ ሓወይ ሽኮር ክብረት ሃበልና። ዘለዎ ምቕሉል ጠባይ፣ ኩሉ እቲ መዳይ ናይ ጥዕና ኣብ ዘድልየካ ዝኾነ ነገር ኢመርጀንሲ ነገር ከጋጥም ከሎ ከምዚኦም ዓይነት ብሉፃት መንእሰያት ምሳኻ ክውዕሉ ካልኣይ ሞያ ሒዞም ብዘይቀልዓለም ክብሪ ሃብካ ሲኮ ሓወይ። ርሑስ በዓል ምስ ኩሎም። ሲኮ፣ ኣሜን። ሲኮ፣ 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 ሲኮ። 2025 ከዓ ምስዞም ክልተ ዝፅንበሩ ክንፅብረካ ኢና። ሕሰበላ ዝሓወይ፣ ሕሰበላ። ሕክምና ኢልካ ጥራይ ኣይኮነን ዝኽየድ፣ ድሕከማ ምውሳድ እውን ከድሊ እዩ። ተረፍ ኣለና መስለኒ። ዋ፣ ንየማንካ። 101 ኢላ ክገልፆ። 101 ትዕግስቲ ዝውንን ጥራይ ውሒድና። 100 ፐርሰንት። ውሒድና። እሳ ናይ መወዳእታ ጫፍ እንድያ። 101 ክንጉዕፀፃ ነታ 100። 101 ፐርሰንት ወይ ድማ ሚእታዊት ዓቕሊን ትዕግስትን ዝውንን ቤንጆ ሓወይ ወትሩ ፍሽኽታ ፈፂሙ ደኺሙ ከም ኩሎም መሳርሕቱ ደኺመ ኣይብል። ዋላ ተደንጎኻ ኣይሓርቕ። ድምፂ ይስማዕ። ድምፁ ኣይስማዕ። ቤንጆ ዓርከይ ሽኮር ብጣዕሚ ኢና ንፈትወኩምን ነኽብረኩምን። ቤንጅተይ ከዓ ርሑስ በዓል ምስ መላእ ስድራ ቤትካ። ቤንጆ! ቤንጆ፣ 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 ቤንጆ። 2025 ከዓ ሓዲኡ ሕሰብ፣ ሓዲኡ ሕሰብ። ድለይ ኢላ እያ ተታሒዛ ተዘላ ነገር። እዚ ነገር ከማያ። ነዚ ኩሉ መደባት ቀረባት ክገብረልና ዝወዓለ ከዓ ኣካያዲ ስራሕ ሳይሞን ዓርከይ ሳሚት ሓወይ ከዓ። ሳሚ፣ ሳሚ። ሳይሞን። ኣናቢረን ናባኹም ዘብፅሓ ኩለን ኤዲተራትና ከዓ በዚ ኣጋጣሚ እዚ ርሑስ በዓል ክብለ ንፈቱ። ነዚ ክትርእይዎ ዝወዓልኩም ሕቶታት ዘዳለወ ደራስን ዳይሬክተርን ኣልጌና ወልደማርያም ኣልጌ ዓርከይ ዳይሬክተር ናይ ስራሕና ከዓ ምስ ምቁር ጓሉ ዮሪ ምስ ቁስል በዓልቲ ቤቱ ርሑስ በዓል ክብሎ ንፈቱ። ናይ ብሓቂ። ኩሎም ህድሞና ቲም የቐንየለይ። ማይክ ዓርከይ ከዓ ምዉቕ ዝኾነ መዓልቲ ውዒልካና ኢኻ። ብጣዕሚ። Thank you፣ ማይክ፣ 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 ማይክ። ኣረ ሓወይ፣ thank you፣ thank you፣ thank you። ናይ ብሓቂ ኣይትፅገቡን ኢኹም፣ ኣይትምነውን። ኣነ ተዝቕፅል ምሓሸን ደስ ምበለኒ። ግን ክውዳእ ስለ ዘለዎ ጥዑምካ ስለ ዘይፅገብ ክንውድኦ ኣለና መሰለኒ። ከምቲ ንኣሪ ሓወይ ክብሪ ድሃብኩ፣ ሕጂ ድማ ንሓንቲ ሰብ ክብሪ ክህባ። ራካ ሓፍተይ፣ ኣብ ቤትኩም ከም ዘለና መጠን ናብዛ ካሜራ እንዳጠመትኪ እዛ መደብ ተዓፂኽና ከዓ ደስ ምበለኒ ነይሩ። ፅቡቕ። ሕራይ። ማይክ ሓወይ፣ እዚ ቤት ሓቂ ዘረባ ትሓይሽ ቤት ኩልና እንድዩ። ኩልኹም ደቂ ገዛ ኢኹም። ነዞም ክንጠቕሶም ፀናሕና ካሜራማናት፣ ኣካየድቲ ስራሕ። ግን ኣይትጓነ፣ ከምኡ ጌርካ ማይከይ ትጓነ፣ ወዲ ገዛ ኢኻ። በቃ ኣብ ቤትናስ በቃ መን ድዩ ዝፀኒሑ ከፊትና ማዕፆ? ኩሉ ባዕለይ። ኣብ ግዚኡ ኣብ ሰዓቱ ኮፍ ኢሉ እዩ ክፅበየና ፀኒሕና ነቶም ድሒርና ዝመፃና እሞ የቐንየልና። Thank you ራኬ፣ ከም ዓባይ ሓፍተይ በቃ ነዚ ገዛስ እስከ ኣለይ መለይ በልና እስከ። መን ኢልካ ጥምቀት በሊዕካ? ዋይ፣ ናይ ዕድመ ጉዳይ። ናይ ዕድመ ጉዳይ። እሞ ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝወዓልኩም ሓድሽ ዓመት ደስ ኢልና ብፍቕሪ ብደስታ ምስ ኣባላት ህድሞና ነባሪት ልክዕ ከም ሓደ ስድራ፣ ኣብ ካልእ ግዜ እውን ከምኡ ኢና፣ ልክዕ ከም ሓደ ስድራ ተፋቒርናን ብሰሓቕ ብደስታ ኢና ውዒልና። ንስኻትኩም ድማ መደባትና እናተኸታተልኩም ደስ ኢልኩም እናሰሓቕኩም ውዒልኩም ክትኮኑ ተስፋ ንገብር። ኣብ ቀጻሊ ጌና መደባትና ኣውደ ኣመት እውን ብሕጂ ይመጸና ኣሎ። ርሑስ ኣውደ ኣመት ይምጻኣልና። ናይ ኣውደ ኣመት መደባት እውን ጌና ቀጻሊ እዩ ዘሎ ህድሞና ነባሪት። ከምዛ ኣቐዲምና ዝረኣናዮ ናይ ፕሮፌሰር ተስፋይ ተኽለ ዝበጽሓቶ ዕጫ ፍሪጅ 442 ሊትር ፍሪጅ እያ በጺሓቶ ዘላ። ልክዕ ከምቲ ካልኦት ድማ ከምቲ ክቡር ምዃኑ ኣብ ገዝኡ ብኽብሪ ኬድና ከነብጽሓሉ ኢና። ኣብ ነብጽሖ ግዜ ድማ ምሳና ክትጓዓዙ ደስ እዩ ዝብለና። ደጊመ ደጋጊመ ኸዓ ንኹልኹም መሳርሕተይ፣ ንኹልኹም ኣባላት ህድሞና ነባሪት ርሑስ በዓል፣ ርሑስ ሓድሽ ዓመት፣ ናይ ተስፋ፣ ናይ ሓጎስ፣ ናይ ጥዕና ዓመት ትግበረልና ክንብል ንደሊ። ንኹልና ምስ መላእ ስድራ ቤትኩም፣ ምስ ኩሎም ፈተውትኩም ማለት እዩ። ከምዚ ኢልና ኣነን ሄሉ ሓፍተይን ከምዚ ኢልና ምዕርግ ኢልና ጽቡቕ ጽሕዲ ልደት መሲልና ክንውዕል ዝገበረትና ሮዚተይ፣ ሮዛ ቤላ ዱባይ። የቐንየልና ሮዚ ሓፍተይ፣ ምስ መላእ ስድራ ቤትኪ፣ ምስ ኩሎም ፈተውትኺ ርሑስ በዓል ክንብለኪ ንደሊ። ኩሉ ግዜ ኣብ ጎንና እያ፣ ኩሉ ግዜ ሕጉሳት ኢና። ሮዚ ሓፍተይ፣ ኣዚና ኢና ንፈትወኪ። ምስ እትደልይዋ ተዓዘብትና፣ ምስ እትደልይዋ ድማ ኣብ ታሕቲ ብንጽሕፈልኩም ኣድራሻ ክትረኽብዋ ትኽእሉ ኢኹም። ሮዛ ቤላ ዱባይ እዩ ኣድራሻኣ። ሄሉ ሓፍተይ፣ ቁኖ፣ ይቕሬታ ኣይትሓዙለይ። ቁኖ ከምዚ ኢልና ምዕርግ ኢልና ነዴታትና መሲልና ክንውዕል ዝገበረት ንዓይ፣ ማይክ ሓፍተይ ድማ ናታ ክትነግረኩም እያ። ዛይድ ያሬድ ጴጥሮስ ስነ ጽባቐ ጸጉሪ ርእሲ። ዚደይ ኣብ ዝሃለኺ ሃሊኺ ምስ መላእ ስድራ ቤትኪ፣ ምስ ኩለን መሳርሕትኺ፣ ምስ ደቅኺ ርሑስ በዓል ግበረልኪ ዚደይ ማዕረይ። የቐንየልና፣ ኩሉ ግዜ ብጎንና እያ፣ ኩሉ ግዜ ደጋፊትና እያ ዚደይ ከዓ። ጽቡቕ። ኣነ ከዓ ከምዚ ራሄላ ክትብሎ ጸንሐት፣ ነዚ ሓድሽ ዓመት እዚ ንዓኽን ይኸውን ኢላ ካብ ዱባይ ንዝለኣኸትልና ህያብ እያ ልኢኻትልና ሮዚተይ። ቤላ ሽፎን ህያብ እያ ሰይዳትልና ዘላ። ህያብ እያ። ሽፎን እዚ። ብጣዕሚ ኢና ነመስግነኪ ሮዚ፣ ብጣዕሚ ኢና ነመስግነኪ። ክትረኽብዋ ምስ ትደልዩ ከዓ ሮዛ ቤላ ሽፎን ብምባል ኣብ ኢንስታግራም ይኹን ኣብዚ ኣብ ታሕቲ ቴሌፎና ክንጽሕፈልኩም ኢኹም። ንዝተፈላለየ ንጥምቀት፣ ንመርዓ ዝደለኽኖ ማዕሪግክን ክትውዕላ እንድሕር ደኣ ኮንክን ሮዛ ቤላ ሽፎን ምረጻ። ሮዚ የቐንየልና። ርሑስ ሓድሽ ዓመት ንዓኽን ቤተሰብክን። ናብ ዝተፈላለዩ ሃገራት ሰዲ። ናብ ዝኾነ ሃገር፣ ናብ ዝተኣዘዘ ሃገር። ንኹላትኩም ደጊመ ደጋጊመ ርሑስ ሓድሽ ዓመት ክኾነልኩም እንዳተመነኹ፣ እዚ ከምዚ ኢለ ወቂበ ጸቢቐ ክውዕል ዝገበረኒ እዚ በዓልቲ ሽፎን እንዳ ቆንዶ ማማ ኣዱ ብጣዕሚ እየ ደመስግነኪ። ኣዴና ኢኺ። ርሑስ ሓድሽ ዓመት ይግበረልኪ። ጸጉረይ ድማ ከምዚ ገይረ ጸቢቐን ወቂበን ክውዕል ዝገበረትኒ ሸዊት እያ። ሸዊተይ ኣዝየ ደመስግነኪ። ርሑስ ሓድሽ ዓመት ንኹላትና። ኣሜን፣ ኣሜን፣ ኣሜን። ሸቃ ሓወይ፣ እዚ ማዕሪግና ዘለና ናትና ካብ በላ ኩልኻ። እወ፣ ንሕና እውን እዞም ኣወዳት ከምዚ ስሪእና ዘለኹም ከምዚ ኢልና ማዕሪግና ንኽንውዕል ዝገበረትና ኣዜብ ምክራይ ባድላን ቤሎን እዩ። ማማ ኣስካሉ በዚ ኣጋጣሚ እዚ ከነመስግነኪ ንፈቱ። ርሑስ በዓል ልደትን ሓድሽ ዓመትን ንዓኽን ንስድራኽን ከምኡውን ንኹለን መሳርሕትኽን። ኣድራሻ በየን እዩ ዘሎ? ኣድራሻ ድማ ኣብ ባሕቲ መስከረም፣ ግምጣል ድሕሪ ሂምቦል ዘሎ ማለት እዩ። ኣዜብ ምክራይ ቤሎን ባድላን። እሞ በቃ እቲ ዝበሃል ኩሉ ተባሂሉ እዩ። ሕጂ ንኺድ፣ ዝቋደስ ተለኩም ንቋደስ ኣሎና ኻ እኮ። ንኺድ እባ ንብላዕ። ንስኻ ፍሪጅካ ሓዘለይ። ርሑስ ሓድሽ ዓመት! ኣመና ትፍቱ ብዘይ መዐየሪ ፊደል ዝስእነላ ክገልጸላ ፍቕሪ።